Check one two, check one two። ይትባረኽ፣ ትሰምዓኒ ዶ ኣለኻ? እወ፣ እሰምዓካ ኣለኹ። ንስኻ ከመይ ትሰምዓኒ ኣለኻ? ጽቡቕ ስማዕ ኣሎ። እምበኣር ድሕሪ ሓደ ደቂቕ ኣብ ጉዳይና ክንኣቱ ኢና፣ ኣይትውጻእ። ኦኬ። You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via ckdu.dal and meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. ክቡራን ሰማዕትና፣ ደሓን ዶ ቀኒኹም? ናዝ የማነ ካብ ድምፂ ኤርትራ፣ ሃሊፋክስ፣ ካናዳ፣ 88.1 FM። ብመጀመርያ ብምስጋና ክኸፍቶ። እንሆ ምስ መስከረም.net ብሓባር ምስራሕ ካብ እንጅምር ዳርጋ 7 ዓመትና ኮይኑ፣ ከምኡ እውን ኣብዚ ቀረባ ግዜ ምስ ስኒትና.com ካልኣይ ወርሖና ኮይኑ፣ ዝሓለፈ ሰሙን ብክልቲኡ ሸነኻት ዝተሰቕለን ዝተቓልሐን ኣቶ ዮሃንስ ፌርናንዶ፣ ሓደ ካብቶም ተሳተፍቲ፣ ንኣለም ጎይትኦምን መስከረም.net፣ ንዮሃንስ ጸጋይን ስኒትና.com ምስጋንኡ የቕርብ። ከምኡ እውን ገና ንገና ኣቶ ይትባረኽ ገብረትንሳኤ ምስጋና ንክልቲኦም የቕርብ። ናይ ሎሚ ምሸት መደብና ዕላል ምስቲ ፍሉጥን ዕሉልን ዝኾነ ሓውና ኣቶ ይትባረኽ ገብረትንሳኤ ክኸውን ከሎ፣ እቲ ዕላል ኣብ ሓቂ ዝተመርኮሰ፣ ነቶም ኣብ ሱሳታት ዝነበሩ መዘኻኸሪ፣ ነዞም ሓደሽቲ ትውልዲ ኸኣ መምሃሪ ንክኸውን ማለት እዩ። ብዙሓን ንይትባረኽ ምስ ማትኣ ጥራይ ከተሓሕዝዎ ከለዉ፣ ኣቶ ይትባረኽ ብዘይካ እቲ ሞይኡ ናይ ዓውዲ ቲያትር ኣቃላሒ ኣናውንሰር፣ ኣብ ግዜ ንእስነቱ ኣብ ውሽጢ ኣስመራ ብ1965 ምስ ብጾቱ ኣንደርግራውንድ ሙቭመንት ኣንጻር መንግስቲ ኢትዮጵያ ከም ተቓለሰ እሞ ዓቢ ኣበርክቶ ከም ዝገበረ ኣነ ኣጸቢቐ ይፈልጥ። ካብዚ ሓሊፉ ብ1967 መን እዩ ዘድሕነኒ እትብል መጽሓፍ ከም ዝደረሰ ማንም ሰብ ዝፈልጦ እዩ ኢለ ይግምት። ካብኡ ቀጺሉ ንሜዳ፣ ካብኡ ቀጺሉ ንሱዳን፣ ንስዑዲ፣ ንስደት ከምርሕ ከሎ፣ ሕጂ ኸኣ ምስ ቤተሰቡ ኣብ ሎንዶን ኦንታርዮ ይቕመጥ። ኣቶ ይትባረኽ ገና ኣይኣረግኩን ገና እናበለ ካብ ሎንዶን ኦንታርዮ ብመንገዲ ራድዮ ኣሰርና ናይታ ራድዮ ኣሰናዳእን ኣቀናባርን ብምዃን ንብዙሓት ዓበይቲ ኤርትራውያን ከም ዘቕረበን ከም ዘሳተፈን ንዓና እውን ብመንገዲ ኣሰርና ገይሩ ክረኽበና ይፍትንን ይቃለስን ኣሎ። ናይ ኣቶ ይትባረኽ ታሪኽ ነዊሕ ስለ ዝኾነ፣ ከምኡውን ካብቲ ዕሙቕ ፍልጠቱ ናይ ደረፍትን ደረስትናን ክንመሃሮ ወይ ክንፈልጦ ዘለና ነገራት ስለ ዝርከብ፣ ደጊምና ከነምጽኦ ፍቓደኛ እንተ ደኣ ኮይኑ ክንፍትን ኢና። ክቡራን ሰማዕትና፣ ከምቲ ልሙድ ናይ ሕቶን ርእይቶን ሕሉው ክኸውን እንከሎ፣ ሕቶታትኩም ካብ ከምቲ ልሙድ ብትሕትና ከተቕርቡ የተሓሳስብ። ሰማዕትና ብመገዲ መስከረም.net፣ ከምቲ ልሙድ ኣማራጺ ኸኣ ብመንገዲ ስኒትና.com ክትበጽሑና ትኽእሉ። ሕቶን ርእይቶን ኣብ እትደልዩ ግዜ ኣብ 902 494 2487፣ 902 494 2487 ጌርኩም ክትረኽቡና ትኽእሉ ማለት እዩ። ኣቶ ይትባረኽ፣ ዕድሜና ኣኽቢርካ ምምጻእካ ኣቐዲመ ምስጋና እዩ። ኣቶ ይባረኽ። ኣቤት። ቁሩብ ዶ ካብዚ ኣነ ዝገለጽክዎ ንላዕሊ ከተማልኦ እትደሊ እንተ ደኣ ሃልዩ ብቓልካ ምስ ሰማዕትና ምተላለኻ? ሕራይ እሺ፣ ኣቐድም ኣቢለ ንድምጺ ሃሊፋክስ፣ ድምጺ ኤርትራ ኣብ ሃሊፋክስ ካናዳ፣ ኣቶ ናዚ፣ ከምኡውን መርበብ ኢንተርነት መስከረም ኔት ኣቶ ኣለም ጎይትኦም፣ እዚ ዕድል እዚ ምስ ህዝቢ ኤርትራ ተራኺበ፣ እታ ንእሽለይ ዓቕመይ ዘፍቅደለይ ዘላትኒ ተመክሮ ከመሓላልፍ ዕድል ስለ ዝሃብኩምኒ፣ ዕዙዝ ክቡር ምስጋና እናቕረብኩ፣ ንዓኻትኩምን ንተኸታተልቲ መደብን ብሓፈሻ ብኣካልን ብመንፈስን ዘሎ ህዝቢ ኤርትራ ምሳና ሙቕ ናይ ኣኽብሮት ሰላምታ የቕርበልኩም። ሰላም ንዓኻትኩም ይኹን። ክቡር ኣቶ ናዚ፣ እቲ ዝገለጽካዮ ኩሉ መእተዊ፣ ካብኡ ሓሊፈ ዝብሎ የብለይን። ንሱ እዩ። ይትባረኽ ገብረትንሳኤ እበሃል። ኣብ መጨረሻ ኣርባዓታት ኣብ ከተማ ኣስመራ ኣብ ዞባ ኣባሻውል ተወሊደ። እታ መጀመርያ ቤት ትምህርተይ፣ ገዛይ፣ ቤተይ፣ መረበተይ ማለት እዩ። እቶም መጀመርያ መማህራይን ከኣ ኣቦታተይን ኣባሓጎታተይን ኣዴታተይን እናሓጎታተይን እቲ ኣብ ከባቢየይ ዘዕበየኒ ባህልን መንነትን ናይ ሃገር ሒዙ ብግብረ ገብነት ኮስኪሱ ዓቢ ንእሽተይ ተኸባቢሩ ተፋቒሩ ተረዳዲኡ ዝነብረላ ኣከባቢ ነቲ ህዝቢ ሽዑ ዝነበረ ክብ ዝበለ ናይ ኣኽብሮት ምስጋና የቕርበሉ። ኣብ ዝተፈላለያ ቤት ትምህርቲ ገና ቆልዓ ከለኹ ኣብ ገዛ ኸኒሻ፣ ኣብ መባእታዊ ገዛ ኸኒሻ፣ ኣብ መባእታዊ ማለት እዩ። ድሕሪኡ ኣብ ኣጋዝያን፣ ድሕሪኡ ኣብ ዝተፈላለየ ቤት ትምህርቲ ተማሂረ ኣብ ከተማ ኣስመራ ተወሊደ ዓብየ። ሕጂ ኸኣ ኣብዚ ዕለት እዚ ናይ ሕሉፍ ተመክሮይ ዳርጋ ናይ ፍርቂ ዘመን ከመሓላልፍ ተቐሪበ ኣለኹ። ጽቡቕ፣ ብዙሓት ዘኻኺርካና፣ ገዛ ኸኒሻ ኣጋእዝያን ብግዚኡ ካልእ ግዜ ተመሊስና ክንመጾ ኢና። ቅድም ኣጋእዝያን ዲኻ ተማሂርካ ወይስ ገዛ ኸኒሻ? ቅድም ኣብ ገዛ ኸኒሻ ቤት ትምህርቲ፣ ምጽሓፍን ምንባብን ቀዳማይን ካልኣይን ክፍሊ ተማሂረ ማለት እዩ። ድሕሪኡ ኣብ ማእኸላይ ደረጃ ቤት ትምህርቲ ገና ኣግኣዝያን ኣብ ድሕሪ ካርሾሊ ከላ ኣትሒዘ ክሳብ ኣብ PWD ሓድሽ ኣግኣዝያን ዝተሰርሓሉ ማለት ክሳብ ምውዳቕ ፈደሬሽን 1962 ኣብኡ ተማሂረ። ኦኬ። ኣብ ግዜ መንግስቲ ፈደሬሽን ኤርትራ ኸኣ ኣብ ገዛ ኸኒሻ ተማሂረ። ኪዩ። ክቡራን ሰማዕትና፣ ምስ ኣቶ ይትባረኽ ገብረትንሳኤ ዝንገብሮ ዘለና ዕላል እዩ። ትደልዮ እንተ ዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ መዓልተይ ዓይኑ። ትደልዮ እንተ ዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ዓደይ ዓዲ ኩልና። ኣነ ዝፈልጣ ናይ ቀደም ኣስመራ፣ ኣነ ዝፈልጣ ናይ ቀደም። ኣስመራ። ቀስማ ዝዓበኹ ብጸባ መዓራ። የማነ ባርያ ሓደ ካብቶም መቓርስትኻ ኣብ ጀርመን ኮይኑ ዝደረፈ መስለኒ፣ እታ ኣነ ዝፈልጣ ናይ ቀደም ኤርትራ ክብል። ኣቶ ይትባረኽ ገብረትንሳኤ፣ እስከ ቁሩብ እታ ንስኻ ትፈልጣ ናይ ቀደም ኤርትራ ወይ ኣስመራ ዶ መዕለልካና? ዋው፣ እዚ ዕላል እዚ ነዊሕን ገፊሕን እዩ። ምኽንያቱ ምስቲ ቃልሲ መድረኽ ስነ ጥበብ ዝተኣሳሰረ፣ ምስ ኣተዓባብያይ፣ ምስ ኣተዓባብያ ኩልና ዝተኣሳሰረ ስለ ዝኾነ፣ ብፍላይ እዛ ደርፊ እዚኣ ከተስምዓኒ ጸናሕካ፣ ናይ የማነ ገብረሚካኤል ባርያ ህዝቢ ባርያ ሃገር፣ ብዙሕ ዝኽርታት ገይራትለይ። ኣብ መጨረሻ 1975 ኣብ ሱዳን ካብ ሜዳ ኤርትራ ምስ ኣተና ኣብ ቤት ጽሕፈት ዝተደርፈት እያ። ብሓፈሽኡ ናይ ከተማ ኣስመራ ክዝክር እንድሕር ኮይነ፣ ምስቲ ሃገራዊ ቃልሲ፣ ምስቲ ኣተዓባብያ ዕድመ ንእስነት፣ ምስቲ ኩሉ መንእሰይ ዝነበረ እያ ትዝከረኒ። ኣብ ዝተፈላለየ ዓውደ ቲያትር እውን ኣቕርባ እየ ነስመራ። ምኽንያቱ የማነ ዝተፈላለየ ብዛዕባ ኣስመራ ደሪፉ እዩ። እታ ቀዳመይቲ ደርፉ፣ ደቂ ኣስመራ ጻዕዳ፣ ደቂ እዛ ሕያወይቲ፣ ገሌና ንላዕሊ ገሌና ንታሕቲ፣ ፋሕ ጭንግራሕ ኢልና ከምዘይ መተዓብይቲ እትብል ንብዙሓት ንብዙሓት መንእሰያት ልቦም ዝመሰጠት፣ ኣብ ዝተፈላለየ ዓውደ ቲያትራት ኤርትራ ዝተደርፈት፣ ምኽንያቱ ታሪኽ ሓዘል ስለ ዝኾነ፣ ንባዕሉ እቲ ኣስመራ በቲ መሰረታዊ መግለጺኣ ክንኣቱ፣ ኣስመራ ማለት እንታይ ማለት እዩ? እዚ ኣርእስቲ እዚ ዓብይን ረዚንን ዘመናት ዝገበረ ታሪኽ እዩ። ብዙሓት መንእሰያት ኣለዉ፣ ኣስመራ መግዛእታዊ ስርዓት ናይ ጥልያን ርእሰ ከተማ ገይሩ ዘውፅአላ ሽም ገይሮም ዝወስድዎ። እቲ ሓቂ ግን ንሱ ኣይኮነን። ኣስመራ ዝተፈላለያ ኣርባዕተ ዓዲ ፋሕ ኢለን ዝነብራ ዝነበራ እየን። ብ1900፣ ኖ፣ ይቕሬታ፣ ብ1553 ዓመተ ምህረት፣ ቅድሚ 551 ዓመት ማለት እዩ። ሓሙሽተ ዘመን፣ ሻድሻይ ዘመን ተኻይዳ ኣሎ። ኣርባዕተ ዓዲ ኣንስትታት፣ ገዛ ሽሌሌ፣ ገዛ ራስ ስርንስር፣ ገዛ ስብዓ፣ ገዛ ስፓጋድስ ዝበሃላ ዝነበራ፣ ካብ ስግር ባሕሪ ዝመጹ ራሻይዳ ቆልዑት እናሰረቑ ንባርነት ንስግር ባሕሪ ናብ ሃገራት ኣዕራብ፣ ካብ ስግር ዶብ ዝመጹ ዝነበሩ ጓሓላሉ ጥሪቶም ንብረቶም እናዘመቱ እናወረሱ፣ ሰብእቶም እናቐተሉ እናሰበሩ፣ ነተን ደቂ ኣንስትዮ ኣደታት የውሃት ትኸኽ ስለ ዘበልወን፣ ኣዴታት ኣርባዕተ ዓዲ ተኣኪበን፣ ሓደ ኣካል ኮይንና፣ ኣርባዕተ ዓዲ ዘለና ሓደ ከተማ፣ ሓንቲ ዓዲ ናይ ኩልና መስሪትና፣ ናይ ሓባር ሓለዋ ሰራዊት ኣውፂኦም፣ ደቅና ካብ ንባርነት ንስግር ባሕሪ ተሰሪቖም ዝሽየጡ፣ ሰብኡትና ካብ ዝቕተሉ፣ ካብ ዝስበሩ፣ ጥሪትና ካብ ዝዝመት፣ ሓባር ኮይንና ብሓባር ክንነብር፣ ንሰብኡትና ጸቕጠት ንግበረሎም፣ ብሓባር ኮይኖም ተሰማሚዖም ሓደ ውሳኔ ከሕልፉ ተባሂለን ምስ ተመኻኸራ፣ ምስ ወድኣ፣ ኣብ ገገዝአን ሰብኡተን ሓቒፈን ክሓድራ ከለዋ፣ ንሰብኡተን ጸቕጠት እናገበራ፣ ኣብ ሓደ ኣኼባ ውዒሎም፣ ደቂ ኣንስትዮ ኣንስትና ዘቕረብኦ ሓሳባት ጽቡቕ ስለ ዝኾነ፣ ህላውነትና ንጸጥታና እውን ውሕስነት ክኸውን ስለ ዝኾነ፣ ሓቢርና ኣርባዕተ ዓድታት ናይ ኩልና ሓንቲ ዓዲ ንመስርት እሞ ናይ ሓባር ሓለዋ ነውጽእ ኢሎም ምስ ተሰማምዑ፣ እሞ ነዛ ናይ ኣርባዕተ ዓዲ ነውጽኣ ከተማስ ዓዲ እንታይ ንበላ ምስ በሉ፣ ሓሲቦም ሓሲቦም እቲ ኣዴታት ኣንስቶም ዝገበርኦ ለበዋ ሓሳብ ዘቕረብኦ ቅኑዕን ጽቡቕን ሃናጽን ስለ ዝኾነ፣ ንዓኣተን መዘከርታ ክገብሩለን ምእንታን እሞ እንታይ ንበላ ምስ በሉ፣ ካብ ሰመረ፣ ሰሚሩ፣ ኣስሚሩ፣ ኣስመራ ዝብል ኣዘራርባ መኺረንሲ ኣስመራ ስለ ዝበሉ፣ እታ ከተማ ቅድሚ 551 ዓመት ኣስመራ ተባሂላ ተጸውዐት። ቅድሚ 551 ዓመተ ምህረት ደቂ ኣንስትዮ ኣብ ዓለም ይትረፍ ዶ ናይ ኤርትራ ብሓጺሩስ ኣብ ዓለም ኣብ ከምዚ ኣስመሰለ ቃልሲ ክቃለሳ ኣይተራእየን። ደቂ ኣንስትዮ ናይ ኤርትራስ ናይ ብሓቂ ርሑቕ ዝሓስባን ንሰብኡተን መኺረን ሃገር ዝምስርታን ንጸላኢ ዝምክታን ምንባረንሲ ካብ ምንታይ ዝመጸ ፍልጠት ኮይኑ ይስምዓካ? ቢሳይድ ዝበልካዮ ናይ ደቀን ምስራቕን ናይ ሰብኡተን ምቕታልን ካልእ ዓሚቕ ፍልጠት ክህልወን ኣለዎ ዝብል ግምት ኣለኒ። እንታይ ድዩ፣ ኣደ ኣደ እንድያ ኩሉ ግዜ ካብ ቀይሕ ደማ ጻዕዳ ጸባ ኣጥብያ፣ ሬርያ፣ ከብኪባ እተዕቢ ርህርቲ ወላዲት ስለ ዝኾነ፣ ደቃን በዓል ኪዳናን ክጠፍእ ከሎ፣ ምስቲ ዝነበረ ናይ ነዊሕ ወለዶታት ተመክሮ ፍልጠት ከዋህልላ፣ እቲ ዘሕልፍኦ ኩነታት ስለ ዝገደደን፣ እዚ ለበዋ እዚ ኣቕሪበን፣ ናይ ኣርባዕተ ዓዲ መስሪተን፣ ሓድነት ክፈጥራ ብምኽኣለን፣ ምስክሩ እዚ ህዝቢ እዚ ካብ ወለዶ ናብ ወለዶ ብባህሊ እንዳቦታት ተኾስኪሱ ብግብረብነት ዝመጸ ብምዃኑ፣ እቲ ናጽነት ኤርትራ ንባዕሉ ኣይከኣልን ኣይከውንን ዝበሃል ዝነበረ፣ በቲ መሰረት ናይ ኣስመራ ሽም ኣወጻጽኣ፣ ህዝቢ ኤርትራ ብዘይ ወገን፣ ዓሌት፣ ሃይማኖት ኣፈላላይ ሓድነት ገይሩ፣ ኣብቲ ኣይከውንን እዩ ዝበሃል ዝነበረ ብምብራቓውያንን ብምዕራባውያን ሓያላትን ዘራያትን መንግስታት ዓለም ንዓለም ካብ ዜሮ ተበጊሱ ከም ዝኸውን ህዝቢ ኤርትራ ኣረጋጊጹ እዩ። እዚ ኸኣ ክንወርሶን ክንመሃረሉን ክንክተሎን ዝግባእ እዩ ይመስለኒ። ልዕሊ እዚ ኣስመራ ኣተሃናንጻኣ፣ ኣቀማምጣኣ፣ ኣብቲ ግዜ በጺሓቶ ዝነበረት ምዕባሌን ደረጃን ፍልጠትን፣ ኣቀማምጣ ኣየራን ነስመራ ዘየድንቕ ወጻእተኛ ወይ ከኣ ወዲ ሃገር የለን በሃላይ እየ። ብጣዕሚ ይትባረኽ። ኣስመራ ኣዕለልና ክብለካ እንታይ ትዝክር? ኣንጎሎታት፣ እንዳ ስዋታት፣ እንዳ ሻሂታት። At the time ኣነ ዝዝክረኒ፣ ኣብ one point of time በዓል ይትባረኽ ሓደ ካብቶም ቶፕ ናይ ኣስመራ ንባቢሎን ተቋጻጺርኩማ ኢኹም ነይርኩም። ንስኻ፣ ወዲ ሉቃስ፣ ግርማይ ኣባድዋ፣ መን ሽሙ ወደይ? እወ፣ እዚኦም ብዙሓት ሓደ ዓይነት ክዳን ከምዚ ብሉ ዝመስላ ሱፍ ስረን ጅባን ጌርኩም፣ መን ከማና ኢልኩም ትቆጻጸርዋ ነይርኩም። እንታይ ትዝክር ኣብቲ ግዜ እቲ? ወ መቸም ናይ ግዜ ንእስነትካ ተራ መንእሰይ ኤርትራ ዝዝክር ብዙሕ እዩ። ሓንሳእ እሞ ጽንሐኒ ከቋርጸካ እየ። ክቡር ሓውና ደዊልካ ዘለኻ ግዜ ሕቶን ክንብል ከለና ጥራይ እንተ ዘይኮይኑ ሕጂ ክንቅበለካ ኢና። ናይ ሽግር ናይ ኮሚኒኬሽን ኣለኩም። ይቆራረጽ ኣሎ። ምር ኢሮፓ ብዙሕ ሰብ ይኸስስ ኣሎ። ብመስከረም ዲኻ ትሰምዕ ዘለኻ ብስኒትና? እወ፣ ብመስከረም እወ። ኦኬ፣ መስከረም.net ትሰምዕ ተደኣ ሃሊኻ እምበኣር፣ please check it out። እንተዘየሎ ኣብ ስኒትና.com እውን ኣማራጺ ክትሰምዑ ትኽእሉ ኢኹም። Thank you። ኢሮፓ እዩ ግን ናብ ብዙሕ ኣዕሩኽተይ ደዊለ ይቆራረጽ ኣሎ። ናትካ ጥራሕ እዩ ጽሩይ ጽሩይ ዝስማዕ ዘሎ። ናይ ይትባረኽ ከ? ኖ፣ ዝስማዕ የለን ሓቢቢ። ኦኬ፣ ይቆራረጽ ኣሎ፣ ይቆራረጽ ኣሎ ናይ ይትባረኽ። ኦኬ፣ እሞ እስከ ብስኒትና ከኣ ፈትኑ። መስከረም ክዕረያ ሕጂ ንሕጂ። የማነ፣ እስከ፣ ናዚ እስከ ሓንሳእ ዕድል ሃበኒ፣ ካብ ሄድፎን ወፂኤ ናብ ቴሌፎን ክኣቱ። ኦኬ፣ እምበኣረይ ክቡራን ኣሕዋት፣ የቐንየልና ደዊልካ ዘለኻ ካብ ኤሮፓ እዚ ኢንፎርሜሽን። ይትባረኽ ክዕርያ ክፍትን እዩ። ንሕና እውን ንመስከረም ኣመሓላሊፍና ኣለና። Hopefully it will be okay. ሕራይ፣ የቐንየለይ፣ Thank you. የቐንየለይ። ናዚ፣ ያ። እዛ ድምፂ እዚኣ ከመይ ኣላ ሕጂ? እዚኣ ዶ ትሓይሽ እታ ናይ ዓንተወይ እስከ በለለይ። ኣውፂናያ ኢና ሕጂ። ከይዱ እቲ ሰብ። ኦኬ፣ እሞ በዚኣ ዶ ክንቅፅል? ከመይ ትሰምዐኒ ኣለኻ ንስኻ? እዚኣ ዶ ትሓይሽ እታ ናይ ቅድሚኡ ዝነበረት? እዚኣ እውን ፅቡቕ ኣላ፣ ደሓን በዚኣ ክስምዓካ ክእል እየ። ኦኬ፣ ሕራይ እምበኣር፣ እዚኣ እስከ ክቕፅል። ሜይቢ ኣብ ሚክሰር ከዓ ቼክ ኣፕ። ኣብ መሬት ይኹን ማፎር ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡና ይሓርነት። ኦልራይት፣ ኣብቲ ጉዳይና ክምለስ ኣቶ ይትባረኽ፣ ኣብቲ ግዜ እቲ ከም ዝበልኩኻ፣ በዓል ወዲ ሉቃስ፣ በዓል እቶም ቶፕ ኣብ ኣስመራ ትረኣዩ ዝነበርኩም፣ መንእሰያት ብኣኻትኩም ንቐንእ ነበርና፣ ንስኻትኩም ኢኹም ነርኩም። እንታይ ትዝክር ኣብቲ ግዜ እቲ ከተማ ኣስመራ? ሌትስ ሴይ፣ ስዋ ሰቲኻ ዶ ትፈልጥ ኣብ ኣስመራ? ስዋ ደኣ ሃገራዊ ጁስ ጽማቕ እንድዩ። እንዳ መን ትኣቱ ነይርካ? ንዕብ ሰቲና እንዲና ንነብር። እንዳ መን ትኣቱ ነይርካ? ዋው! ኣበይ እሞ እንደ ኣተኹ፣ እቶም መንእሰያት ኣስመራ ዝኣተዎ ዝነበሩ ሲ ዳርጋ እንዳ ኩሉ እየ ኣትየ ነይረ። እንዳ ዕንጨቲ፣ እንዳ ተርፊሉ፣ እንዳ ከልቢ፣ እንዳ መን እሞ እንደ ኣተና። ግን ቀልጢፍካ ካብዚ ናይ እንዳ ስዋታት ሓሊፍካ ኣብ ባቢሎን ክትረኣይ ከለኻ ይዝከረና ኣነ። እንታይ ዝመስለካ፣ ምስቶም መንእሰያት ኣዕሩኽትኻን ኣከባቢኻን ትርከበሉ ኢኻ ትጓዓዝ። ንወ ልክዕ ኣብ ከተማ ቀልጢፈ እየ ኣትየ ካብ ኣባሻውል። ምኽንያቱ እቲ ስነ ጥበብ በዚ ኣብቲ ከባቢ እቲ ስለ ዝነበረ ብኡ ንዕኡ ክደሊ፣ መብዛሕትኦም ኣዕሩኽተይ እውን ኣብኡ ርከቡ ስለ ዝነበሩ፣ እወ ሓቅኻ ቀልጢፈ እየ ኣትየ መስለኒ ናብ ውሽጢ። ከም ንፈልጦ ወለድና ሕልሚ ኣብ ልዕሊ ደቆም ነይርዎም። ንሱ ኸኣ ተማሂሮም ሓካይም፣ መምሃራን ወዘተ ክኾኖምሎም ዝብል እዩ። ብዙሓት መንእሰያት ኣብቲ ግዜ እቲ፣ ዋላ እቶም ንዓኻ ኣዕሩኽትኻ መቃርስትኻ ዝነበሩ፣ ኣብ ናይ ደርፍን ቲያትርን ገጾም ከምርሑ እንከለዉ ብቤተሰቦም ቅቡል ኣይነበረን። ንስኻ ኸ ኣብዚ ዓይነት ናይ ቲያትር መንገዲ ከተምርሕ ከለኻ ብቤተሰብካ ቅቡል ዶ ነይሩ ወይስ ከምቲ ናይቶም ካልኦት ዝነበረ፣ ጸቕጢ ኣጓኒፉካ? ዳርጋ ኩልና መብዛሕትና ናይ ሰብዓታት ዝነበርና ሙዚቀኛታት ይኹን ደረፍቲ ይኹን ደረስቲ፣ ሓደ ዓይነት እዩ ዘጓንፈና ነይሩ። እወ፣ ልክዕ ብዙሕ ነገር ኣጓኒፉኒ እዩ። ንባዕሉ ካብ ክልተ ትምህርቲ ምስ ኣበኹ ኣብ ስራሕ ገፊኦም ኣእትዮምኒ። ኣብቲ መጀመርያ የመን ኤርላይንስ፣ ድሕሪኡ እውን ካብኡ ገና ወፂኤ ገንዘበይ ከይወዳእኹ ከለኹ፣ እዚ ኣብ ቴክኒክ እዩ ንፉዕ እሞ ቴክኒክ እዩ መሃር ኣብኡ ከሎ ተባሂለ፣ ኣብ ኢምፖርትን ኤክስፖርትን ኤሌክትሮኒክስ ዝግበሮ ዝነበረ እንዳ ባጋ ኣትየ። ነዚ እውን ተሓሲመ፣ ፈቐዶ መንእሰያት ኣዕሩኽተይ ዝርከብሉ ኣብኡ ምስ ከድኩ፣ ልክዕ ምስ ዘይምስምማዕ ነይሩና። እዚ ግን እንታይ ኢና ንሪኦ? ብመሰረቱ እቲ ወላዲ፣ ዝኾነ ወላዲ ኣብ ዓለም ውላዱ ተማሂሩ ንርእሱን ንቤተሰቡን ንሃገሩን ክኸውን ስለ ዝምነ፣ ኣብ ሃገርና ድሑር ባህሊ ዝበሃል ነይሩ። እዚ ድሑር ባህሊ፣ ኣሉታዊ ባህልታት፣ ዋጣ፣ ጠቢ፣ ቡዳ፣ ሓሜን እናበልካ፣ እቲ ስነ ጥበብ ከይዓብን ከይምዕብልን ዝግበር ዝነበረ ድቑሰት፣ ካብዚ እውን ሓሊፉ ኣብ ባህልና እቲ ኣሉታዊ ዝነበረ ባህሊ፣ ወላድ ግናይ ተባሂሉ ዲስኤቢሊቲ ዝወልድ ቆልዓ እንድሕር ኮይኑ፣ ንመውስቦ ስለ ዝኽልከል፣ ህፃን ገና ተወሊዱ ሙሉእ ኣካላት እንድሕር ዘይነበሮ ዝቕበረሉ እዋን ተሓይሱ ነይሩ። እታ ስድራ ቤት ከዓ ወላድ ግናይ ተባሂላ ትጽዋዕ ነይራ። ከምዚ ዝኣመሰለ ድሑር ባህልታት፣ ነቲ ጥበብ፣ ነቲ ፍልጠት ደቂስዎ ይነብር ነይሩ፣ ቅቡል ኣይነበረን። እዚ ከዓ ነቲ ኩሉ መንእሰይ ናብኡ ዝሳተፍ ብወለዲ ቅቡል ኣይነበረን። ወልክዕ ንዓይ እውን ትንክትኒ። ቴንክ ዩ፣ ዮሃንስ፣ ካብ ዓዲ እንግሊዝ ደው፣ ቴክስት ገይሩ ነይሩ። ሕጂ ጽቡቕ ስማዕ ኣሎ ኢሉና ኣሎ። Thank you. Now, I'm going to take you back 1965፣ ኣቶ ይትባረኽ። 1965 ኣብ ኣስመራ ዓቢ ግብረ ሸበራ ኣንጻር መንግስቲ ኢትዮጵያ ኣብ ማእከል ኣስመራ ኮይንካ ዓቢ ግደ ከም ዘበርከትካ፣ ንመንእሰያት ተዋፍር ከም ነበርካ ይፈልጥ። ብ1956 ኣብ እንዳ ማርያም ኮንካ ተዋፍሮ ዝነበርካ፣ ንስኻ ሽዑ ምስ የመን ኤርላይንስ ትሰርሕ ነርካ። ኣብታ መዓልቲ እዚኣ እንታይ ትዝክር? ዋው፣ ንዓኻ ዝክር ቀዳማይ። ወይ ከመይ? እዚኣ መዘከረይ፣ ናዚ መን ምዃንካ ብቐዳማይ ምስ ተላለና መን ምዃንካ ፈሊጠ ክሓስብ ጀሚረ። እዛ ርእሲ እዚኣ ክትውረስ ዝግብኣ ስለ ዝኾነት፣ ነዛ ሓድሽ ወለዶ ቁሩብ ኣንዋሕ ኣቢለ ክገልጻ ትፈቕደለይ ተስፋ ገብር። ብ1965 ኣብቲ ብዕሊ ናብ ቃልሲ ኤርትራ ክኣቱ ጀመርኩሎ ግዜ እዩ። ከም ዝበልካዮ ኣብ የመን ኤርላይንስ ዝሰርሕ ነይረ ሽዑ። ኣብቲ ግዜ ብዙሓት ኣዕሩኽተይ ነይሮም። ብፍላይ ኣብ ጎደና ሰላም፣ ኣብ ሪጋ መስጊድ ኣስላም፣ ቤት ሻሂ ሰላም ዝበሃል ናይ ወዲ በለጠ። መስፍን በለጠ። መስፍን በለጠ። ኣብዚ ዲስኮ ናይ እንግሊሽ ብብዝሒ ስማዕ ስለ ዝነበረ፣ እቶም ደቂ ኣስመራ ኣብኡ ንኣቱ ስለ ዝነበርና፣ ሓደ መዓልቲ ሓደ ካብቶም መተዓቢተይ ደገዛውተይ ሃይለ ካስማይ ዝተባህለ፣ ደልየካ ኣለኹ ኢሉ ዓዲሙ ንገዝኡ ተቋጺሩኒ። ኣብ ገዛ ምስ ከድኩ፣ ኣብ ሹቕ እዩ ገዝኦም፣ ሰብ ኣይነበረን። ሒዙኒ ኣብ መደቀሲ ናይ ኣቦኡ ኣትዩ። ሃይለ ካስማይ ሓዊ ስዉእ ወልደ ሃይማኖት ወልደ ሃይማኖት ፈዳይን ዝነበረ ማለት እዩ። እዋ፣ ኣብ ማእከል ከተማ ኣስመራ። እዋ። ኣብ ቀጠልያ ፓላሶ ብሓበሽ ፊት ፒካዲሊ ተጸጊዑ ውዒሉ ይበሃል። ሃይለ ካስማይ ጸዊዑ ናብ መደቀሲ ናይ ኣቦኡ ኣትዩ፣ ዓጻጽዩ ገዛ፣ ሓንቲ ሽምዓ ኣብሪሁ፣ መጽሓፍ ቅዱስ ቀሪቡ፣ ሓደ መልእኽቲ ስለ ዘለኒሲ፣ እዚ መልእኽቲ እዚ ንኽነግረካ፣ ቅድም ርኢኻ ከም ዘይረኣኻ፣ ሰሚዕኻ ከም ዘይሰማዕኻ፣ ዓቑርካዮ ክትመውት ሓደ ነገር እንድሕር ረኺቡ፣ እዛ ሽምዓ እዚኣ ኣጥፊእኻ፣ ነዚ መጽሓፍ ቅዱስ ጠቂዕኻ መሓለለይ ኢሉኒ። ዋው። ኣዝየ የፍቅሮን ይፈትዎን ስለ ዝነበርኩ፣ ከምቲ ንሱ ዝበለኒ፣ እዚ ነገር እዚ ትነግረኒ ዘለኻ፣ ዋላ ሞት እንተኾነ እውን ዓቑረዮ ንኽነብር፣ ህይወተይ ከምዛ ሽምዓ የጥፍኣያ ኢለ መጽሓፍ ቅዱስ ጠቂዐ ምሒለ። ሕጂ ኣብ ጉዳዩ ኣትዩ ይትባረኽ። እዚ መልእኽቲ እዚ፣ እዛ ደብዳቤ እዚኣ እያ መጺኣ፣ ከተንብባ ክህበካ እየ፣ ትሕዝቶኣ ክትፈልጥ ምእንታን። ግን ኣቐዲመ መብርሂ ክህበካ ኢሎም። እንታይ እቲ መብርሂ? ካባኻ ዝድለ ዘሎ፣ እዛ ደብዳቤ እዚኣ ተሓቲማ ናብ ህዝቢ ኤርትራ ክትዝርጋሕ ስለ ዝኾነት፣ ብፍላይ ናብ መንእሰያት ተምሃሮ ኤርትራ ክትሕተም ከኣ ዓቕምን ክእለትን ናይ መንግስቲ ምክትታል ስለ ዘስግኣና፣ ብኻልእ ብኢድ ከይትባዛሕ ከኣ ነቲ ዝድለ ቁጽሪ ካብ ዓቕሚ ንላዕሊ ስለ ዝኾነ፣ እሞ ከም ዓርከይ መጠን ኣብ ቤት ጽሕፈት ኤርፖርት ናትካ ከይደ ስቴንስል ዱፕሊኬት፣ ኣብቲ ግዜ እቲ ፎቶኮፒ ዝበሃል ኣይነበረን፣ ብኣልኮል ዝሰርሕ ስቴንስል ኮፒ እዩ ዝበሃል መባዝሒ። እዚ ኸኣ ኣብ ኤዱኬሽን ኣብ ሓደ ሓደ ቦታ ወይ ከኣ ናይ ፓሰንጀር ማኒፌስት ኢንፎርሜሽን ከምዚ ናይ ሎሚ ኮምፒውተር መተሓላለፊ ብስቴንስል ጌርካ ይባዛሕ ስለ ዝነበረ፣ ኣብቲ ግዜ እቲ ኸኣ ኣብ ኤርትራ እተን ዝዓበያ ነፈርቲ ናይ ዓለም ከም ትራንስወርልድ ኤርላይንስ፣ ትዋ፣ ሉፍታንሳ፣ ኣሊታልያ፣ ብሪቲሽ ኦቨርሲስ ኤርላይንስ፣ ኤደን ኤርዌይስ፣ ሱዳን ኤርዌይስ፣ ኤጅፕት ኤርዌይስ፣ ኢትዮጵያን ኤርላይንስ፣ የመን ኤርላይንስ ይወርዳ ስለ ዝነበራ፣ ብጣዕሚ ሴኩሪቲ ነይሩ። ሕጂ እዚኣ እያ እታ ካባኻ ትድለ ዘላ። ኣብዚ ግዜ እዚ ሃይለ ካስማይ ኣብ ሃይ ስኩል እዩ ዘሎ? ኣብ ቀሃስ ቀዳማዊ ሃይለ ስላሴ 10ይ ክፍሊ ይመሃር ነይሩ ይመስለኒ እቲ እዋን። ኦኬ፣ ዋ። ሕጂ እዛ ደብዳቤ እዚኣ እያ ካባኻ ትድለ ዘላ፣ እዚኣ ክትገብረለይ ዶ ትኽእል ይብለኒ። እዚ ክግበር እዩ። ግን እቲ ጽሑፍ እንታይ እዩ? ጽሑፍ ዳ ከተንብቦ እንደ ኢለካ፣ ሕጂ ሃዲእኻ እንተንብቦ ምስ በለኒ፣ እቲ ጽሑፍ ምስ ኣንበብኩ ኣዝየ ሰንቢደ። ካብ ዕድመይን ካብ ዓቕመይን ንላዕሊ እዩ ነይሩ። ካብ ስድራ ቤተይን ካብ መንግስቲ እውን ኣዝየ ሰጊኤ። ብፍላይ ሰበ ስልጣን መንግስቲ ኣብ ኤርፖርት ዝሰርሑ፣ ኣብቲ ደረጃ ስራሕ እውን ዘእተዉኒ ቤተሰብ ስለ ዝነበሩ፣ ንዕኦም ከይልክም ኣዝየ ሰጊኤ። ኣብ ህይወተይ እውን ከምኡ ዝመሰለ ሓያል መልእኽቲ ሰሚዐ ስለ ዘይፈልጥ ብዙሕ ሰጊኤ። እቲ ስግኣተይ ግን ኣብ ክልተ እምቢ ከይብሎ ተኻፋልነት ናይቲ ጉዳይ ክኸውን ደልየ። ሕራይ ከይብሎ ኸኣ እቲ ዝመጽእ ሳዕቤን ኣስጊኡኒ። እቲ ደብዳቤ እንታይ እዩ ዝብል? ህዝቢ ኤርትራ ተለዓል እዩ ዝብል። እዚ ሎሚ ብ1965 ማለት እዩ፣ ካልኣይ ደረጃ ተምሃሮ ኤርትራ ዝገብርዎ ዘለዉ ሰላማዊ ሰልፊ ኣብ ጎኑ ተሰለፍ፣ ንመሰልካ፣ ንማዕርነት፣ ንሃገራዊ ነጻነትካ ተለዓል። ሰራሕተኛ፣ ተምሃራይ፣ ሓረስታይ፣ ውጹዕ ደርብታት። እዚ ፕሮፓጋንዳ ናይ ሃጸይ ኢትዮጵያ፣ ኤርትራ ናብ ኣዲኣ ሃገር ተመሊሳ ዝብል ምትላል ከይትቕበሎ። ንሃገራዊ ነጻነትካ ተለዓል ዝብል ነዊሕ ጽሑፍ እዩ። ኣብ 65 ከኣ ማሕነቕቲ፣ ምርሻን፣ ኮብሪኮኮታት ኣዝዩ ኣዝዩ ኣፍራሒ ብመግዛእታዊ ስርዓት ብውሽጢ ብረታዊ ቃልሲ ተጋድሎ ሓርነት ኤርትራ ከኣ ዘመን ክፍልታት ስለ ዝነበረ፣ ዘበን ምስላም እውን ስለ ዝነበረ፣ ብዙሕ እቲ ህዝቢ ኣብ ሽበራን ራዕድን ጭንቅን ወዲቑ ነይሩ። ግን ሓንሳእ ስለ ዝመሃርኩ፣ እቲ ጉዳይ እውን ከም መንእሰይ ኤርትራ ምስቲ ኣተዓባብያይን ኣመጻጽኣይን ዝሪኦ ዝነበርኩ ተመክሮታት ስለ ዝተንከፈኒ፣ ሕራይ ኢለ ተሰማሚዐ። ኣስታት 2000 ዝኸውን እቲ ካርቦን ካብቲ ወረቐት ክሃስስ ከሎ ዱፕሊኬት ምስ ገበርና፣ ኣጻብዕትና ማይ ክሳብ ዝምዕቕ ወዲእና። እቲ ዕለቱ ሰላማዊ ሰልፊ ዝግበር ሃይ ስኩል ከም በዓል ቀዳማዊ ሃይለ ስላሴ፣ ልኡል መኮንን፣ ኩሉ ኣብቲ ጎልጎል ቀዳማዊ ሃይለ ስላሴ ተራኺቡ ነተን ዓበይቲ ጎደናታት ናይ ኣስመራ ክዘረን፣ እዚ ምድላዋት እዚ ክግበር፣ እዚ ጽሑፋት እዚ ናብ ከተማ ኣስመራ ክዝርጋሕ፣ መንእሰይ ኤርትራ ብምሉኡ ክፈልጦ፣ ክነቕሐሉ፣ ክካፈሎ ኣብ ዝተገበረ ጎስጓስ ዓቕመይ ዘፍቅደለይ ሰሪሐን ኣበርኪተን። ኣብ እንዳ ማርያም ዝዝክሮ ከኣ እቲ ዩኒፎርም ናተይ ሂበ ኣብተን ሽዑ ዝነበራ ኮንስላት ኣብ ኤርትራ፣ ኮንስል ፍሬንች፣ ኮንስል ጥልያን፣ ኮንስል ሱዳን፣ ኮንስል ብሪቲሽ፣ ኮንስል ኣሜሪካ፣ እቲ ጽሑፍ ብትግርኛ፣ ብኣምሓርኛ ተተርጒሙ ንኽባዛሕ፣ ኣብ ቤት ትምህርትታት ምብጻሕ ዝግበር ነይሩ። ሕጂ እታ ንኹሉ ግዜ ክሳብ ዕለተ ሞተይ ዘይርስዓ፣ ኣብ እንዳ ማርያም ኣንጎሎ ብድሕሪት ማለት እዩ፣ ንእንዳ ኣቡን ዝወስድ፣ ንእንዳ በራ እንዳ ኣውቶቡስ ዝወስድ ኮርኔር፣ ኣብዚ እየ ዝዝክረካ ንዓኻ። እቲ ዩኒፎርም ዝሃብኩኻ እውን ንዓኻ እዩ። ኣብቲ ኤምባሲታት ከተባጽሕ ዝተመደብካ እውን ንስኻ ኢኻ። ኣብዚ ክርስዑ ዘይከኣሉ በዓል ሃይለ ካስማይ፣ በዓል ኣለም ሰገድ፣ በዓል ጀማል፣ በዓል በለው፣ በዓል ሲራክ፣ በዓል በሪሁ፣ በዓል ጸሃየ፣ ብዙሓት ኣብቲ እንዳ ሻሂ ዝነበርና ደሓር ብሓባር ዩኒቨርሲቲ ከይዶም ነቲ ሰላማዊ ሰልፊ ብዕዉት ደረጃ ሓሊፉ። እታ ዘይርስዓ ግን እታ ኣነን ንስኻን ዝነበርናላ፣ ክልቴና ብሽክለታ ጠጠው ኢልና ከለና፣ ንስኻ ናብ ቁልቁል ወገን ኔርካ፣ ኣነ ናብ ዓቐበት ወገን ነይረ፣ ንስኻ ንእንዳ ኣቡን ገጽካ ማለት እዩ፣ ኣነ ንእንዳ በራ እንዳ ኣውቶቡስ ገጸይ ነይረ። ኣጋጣሚ ክልቴና ጠጠው ኢልና፣ እታ ደብዳቤ ክህበካ ከለኹ፣ ኣማረ ዝተባህለ CID ዝሓልፍ ነይሩ። ብሽክለታ ገይሩ ኣጋጣሚ ምስ ረኣየና፣ ኣብ መንጎና ጠጠው ኢሉ፣ ንስኻ ንታሕቲ ኸይድካ ብሽክለታ ክትወድቕ እርኢ ኣለኹ፣ ተኹሲ ጥይት ምስ ሰማዕኩ ግን ኣነ ናብ ዓቐበት ወፂአ ሃዲመ ኸይዱ። እዚኣ ስለ ዘይርስዓ ንዓኻ ከንሳ። We were very fearless። ኣብቲ ግዜ እቲ ሲ ሞት እንታይ ምዃኑ፣ ማእሰርቲ እንታይ ምዃኑ ኣይንፈርሕ ዲና ነርና ወይስ መሃይም መንእሰያት ስቕ ኢልና ደናቑር ኢና ነርና ኣብቲ ግዜ እቲ? What do you think about it? ዋው፣ እዚ ደናቑር ሃገራዊ ፍቕሪ፣ ሃገራዊ ስምዒት እንድዩ። ሎሚ ንድሕሪት ተመሊስካ እሞ ርዕዮ ኣብ ሜዳ ዝተፈጸመ። ሕጂ ከ ደቂ 14 ዓመት ማክሲመም 13፣ 15 ኢና ንዛረብ ዘለና ብለካ ነው። እዋ። It's amazing እቲ ዘይምፍራሕ። ጦር ሰራዊት ተኸቢቡ፣ CID ተኸቢቦም፣ ኣሜሪካውያን ምስኦም ኣለዉ ፀግዒ ዝብሉ። እዚ ኩሉ ተኸቢቡ ከሎ እቲ ዓዲ፣ እቲ ህዝቢ መንእሰይ ኤርትራ ማለት እዩ ዝዛረብ ዘሎ ከዓኒ፣ ሰላማዊ ሰልፊ ክገብር ከሎ፣ ክንደይ ማህረምትን ክንደይ ማግረፍትን ኣብ ሰንበል ኣብ ማእከል ሜዳ ኣሲሮም ብዘይ ምግብን ብዘይ ገለን ንክልተ ሰለስተ መዓልቲ ክቐምጥዎ ከለዉ፣ እዚ ኩሉ እዚ ሲ ክሳብ ክንዲ ምንታይ ናይ ሃገር ጽምኣት፣ ናይ ነጻነት ጽምኣት ከም ነበሮ ዘረድእ ኮይኑ ይርድኣኒ ንዓይ። What do you think of it? እሱ እንድዩ እቲ ሓቂ፣ ንሱ እኮ እዩ እቲ ሓቂ። መንእሰያት ኤርትራ፣ ሓንቲ ፓውንድ ዘይትኸውን ቦምብ፣ እዚ ባኮ ሽጋራ ትኸውን ኣብ ኢዶም ሒዞም፣ ንክንዲ ገዛ ትኸውን ዓባይ ሓፂን ዝነብሳ ታንክ ቦምብታት ሒዛ ዘላ ክጎይዋ እሞ ኣብ ውሽጣ ከእትውላ ምስኣ ክባርዑ፣ ክንደይ ጅግንነት ስለ ዝሓለፈ እኮ እዩ እቲ ሃገራዊ ነጻነት ተረኪቡ። ብድሕሪ ግዜ እዚ፣ ድሕሪ ቁሩብ፣ ድሕሪ ክልተ ዓመት ማለት ይትባረኽ ተውህቦ እዩ ነይሩካ እምበር ላዕሊ ትምህርቲ ይበጻሕካን ኣብቲ ግዜ። ተውህቦ ናይ ምጽሓፍ፣ ተውህቦ ናይ ምግጣም፣ ተውህቦ ናይ ምዝራብ ነይሩካ። ተውህቦ ንሰብ ምቅርራብ ነይሩካ ኮይኑ ርድኣና ኣነ። ንሰብ ምቅርራብ ነይሩካ ኮይኑ ርድኣና ኣነ። ኣብቲ ግዜ እቲ ኣብ 1967 መን እዩ ዘድሕነኒ እትብል መጽሓፍ ደሪስካ ነይርካ። ትሕዝቶ ናይዛ መጽሓፍ ዶ ቁሩብ መዕለልካና? ዋው። እዛ መጽሓፍ እዚኣ መቸም ነዊሕ እንድዩ። ኩሉ ግዜ ኣብ ሃገር ደረጃ ኣብ ለውጢ ናይ ህዝቢ ዓብዪ ግደ ዝፃወቱ መቸም ኩሉ ግዜ መማህራን እዮም። መማህራን ኤርትራ ብፍላይ ጽዒሮም፣ ደኺሞም፣ ንርእሶም ተማዊቶም ፈሊጦም ንመንእሰይ ኤርትራ ንኸሕልፉ ዝገብርዎ ዝነበሩ ቃልሲ፣ መንእሰይ ኤርትራ እውን ካብ ስድራ ቤቱ ንላዕሊ የፍቅሮምን የኽብሮምን ከም ዝነበረ፣ መምህር ክበሃል ከሎ ኣብ ሃገርና፣ መልኣኽ ክቡር ወሃቢ ጌርካ ውሰድ ስለ ዝነበረ፣ ኣብዚ ግዜ እዚ፣ ኣብዚ ኣጋጣሚ እዚ ዝለዓለ ኣኽብሮትን ምስጓናን ንዝሓለፉን ንዘለዉን መምሃራን ኤርትራ ክብርን ምስጋናን እናቕረብኩ፣ እቲ መበገሲየይ መምሃራን ኤርትራ ዝገበርዎ እዮም። ንኣብነት፣ ኣነ እንተዘይጽሕፍን ዘየንብብን ኣብዚ ድርሰት ኣይምበጻሕኹን ነይረ። ኣብ ገዛ ከኒሻ መምህር ትዕበ ዝበሃላ መምህረይ ዝነበራ፣ መቸም ቤት ትምህርቲ ገዛ ከኒሻ ሎሚ ንድሕሪት ተመሊሰ ክሪኣ ከለኹ፣ መንግስተ ሰማይ እያ ነይራ እንተበልኩ ቃል ኣጋንኖ ኣይኮነን። ኣታኽልቲኡ፣ ፍሬታቱ፣ ጽሬቱ፣ እቲ ህንጻታት ናይቲ ቤተ ክርስቲያን ፍለይ ዝነበረ ሽዑ፣ በዓል ኣደይ ጸሃይቱ፣ ዓበይቲ መማህራን ኣዴታት፣ ብሓቂ ኣዴታት፣ ምስታ ኪናተን፣ ምስ ማይ ደርሆታተን፣ መምህር ሙሳ ኣሮን ኣብቲ ግዜ እቲ ዳይሬክተር ናይቲ ቤት ትምህርቲ ዝነበሩ፣ ዓርኪ ተምሃራይ ዝብል መጽሓፍ፣ ጨ ጨራሩ፣ ስእሊ ጨራሩ እናረኣኻ፣ ሰ ሰዓት፣ ስእሊ ሰዓት እናረኣኻ፣ ገ ገመል፣ ስእሊ ገመል እናረኣኻ፣ ብቐሊሉ ክርድኣካ ዝኽእል መሳጢ ብዝኾነ ኣቀራርባ፣ ወድን ጓልን ጎኒ ንጎኒ ኮፍ ኢሎም መጽሓፍ ገንጺሎም እናንበቡ፣ እዚ መጽሓፍ እዚ ምስቲ ዛንታ 44 ዝበሃል ዓቢ፣ ዓቢ፣ ዓቢ ግደ። ግደ ንመንእሰያት ኤርትራ ንምንቃሕን ምህናጽን ዝበቕዐ፣ ከምኡ ኸኣ ናይ ኣሌክሳንደር ዱማ ሮቢንሶን ክሪንሶን እትብል መጽሓፍ። ገና ምጽሓፍን ምንባብን ምስ ጀመርኩ፣ እታ መጀመርያ ዘንበብክዋ መጽሓፍ እሞ ኸኣ ከም ፊልም ኣብ ውሽጠይ ብምልእታ ዝኣተወት ዝተረድኣትኒ፣ ክሳብ ሕጂ እውን ኣብ ሓንጎለይ እትነብር ዘላ፣ ምስ ዓበኹ እውን ካብ ኣስመራ ኣትሒዘ ደጋጊመ ፊልም ዝረኣኽዋ፣ ካብ ግዜ ቁልዕነቱ ሮቢንሶን ባሕረኛ ክኸውን ይምነ ነይሩ። ከምታ ትምኒቱ ኸኣ ምስ ዓበየ ባሕረኛ ኮይኑ፣ ናይ ሓንቲ መርከብ ኣዛዚ ኮይኑ፣ ኣብ ስፍሓት ውቅያኖስ ነታ መርከብ መሪሑ እናኸደ ከሎ፣ ሃንደበት እታ መርከብ ጥሒላ። ካብቲ ስባራት ዝነበረ ሉሓት እናሓዘ ኸኣ፣ እንዳሓንበሰ፣ እንዳሓንበሰ ነዊሕ ተጓዒዙ ኣብ ሓንቲ ደሴት በጺሑ። ኣብዛ ደሴት እዚኣ 20 ዓመት በይኑ ተቐሚጡ። 20 ዓመት በይንኻ ካብ ሰብ ርሒቕካ፣ ካብ ሰብ ተፈሊኻ፣ ሰብ ዘይብልካ ክትነብር ክሳብ ክንደይ ሓያልን መሪርን ክንደይ ጻዕሪ ዝሓትትን ምዃኑ እታ መጽሓፍ ብመሳጢ ኣቀራርባ ትገልጽ። ካብዚ ብምብጋስ፣ ከምቲ ሮቢንሶን ክሪንሶን ባሕረኛ ክኸውን ዝምነ ዝነበረ፣ እዛ መጽሓፍ እዚኣ ምስ ኣንበብኩ፣ ኣብ በኹሪ ምንባበይ ተመሲጠ፣ ከምኡ ዝኣመሰለ ዛንታ ንኸቕርብ ደራሳይ ክኸውን ከኣ ተመንየ። እዘን ናው መን እዩ ደድሕነኒ? እንታይ ማለትካ እዩ? ካብ መን ኢኻ ክትድሕን ደሊ ነርካ? ካብ መን እየ ዝድሕን ዝነብር ደሊ ነይረ ምስልካ፣ ከምቲ መጽሓፈይ ተዘንትዎ፣ እቲ ክልተ ሽግራት ናይ ምቋም መንግስቲ ፌደሬሽን ኤርትራ ዝነበረ ስነ ስርዓት ኣመሃህራ፣ ብ62 ምስ ወደቐ ኸኣ እቲ ስነ ስርዓት ኣመሃህራ ናይ መንግስቲ ኢትዮጵያ ዝነበረ ክልቲኡ ጥቕሙን ጉድኣቱን ኣመዛዚነ ምስ ረኣኹ፣ ተመክሮ ኣተዓባብያይ ደሚረ፣ ከምኡውን ኣብ 65 ዝተገብረ ምንቅስቓስ መቐጸልታ ናይቲ ኣብ 58 ዝተገብረ ቀዳማይ ሰላማዊ ሰልፊ ናይ ተምሃሮ ኤርትራ ናይ በዓል ጊልያ ቃስ ምስ ተሰርሐ ብሓድሹ ቤትሮታቱ ፋሕ ተበሉ ሃገራዊ ነጻነት ሕቶ ኣልዒሎም፣ ከምኡውን ማሕበር ሰራሕተኛታት ዝገበርዎ ሰላማዊ ሰልፊ፣ እቲ ብ65 ዓመተ ምህረት ዝተገብረ ኸኣ፣ ነዚ ካብ ቁልዕነትና እናረኣናን እናተኸተልናን ስለ ዝዓበና፣ ከምኡውን እቲ ግዝኣት ክሳብ ክንደይ እናመረረ ኣብ መጨረሽኡ ኣብ ማሕነቕቲ፣ ኣብ ምርሻን ኣብ ማእሰርቲ ምስ በጽሐ፣ እቲ ምሕባር ምስ ኢትዮጵያ ህዝቢ ተቐቢልዎ ብሰላም ክኣቱ ምስ ጀመረ፣ ካብ ግዜ ቁልዕነተይ 3000 ጦር ምስ ሓጻዊን ኣስካርቦኦም እምቢ ያለ ሰው ጥይት ኣጉርሰው እናበሉ ኳዕ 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 እናበሉ ከዱ። እንዳ ሓፍተይ ነይረ ምስ ኣደይ ኣብ ግዜ ቁልዕነተይ። እዚ ድምጺ እዚ ምስ ረኣኹ፣ እቲ ውግኣት ናይ ዘበን እንግሊዝን ናይ ዘበን ጥልያንን ዝነበረ ኣስካሕኪሑ፣ ሕጂ ኣሕዋትናን ንዓና ዝመስሉን ረኺብና ኢና ኢሎም ሰላም ምስ በሉ፣ እቲ ኣብ ግዜ ቁልዕነተይ እናባህረረ ዘዕበየኒ ታሪኽ ብዓይነይ ክንድኡ ዝኣኽሉ ቁጽርን ክንድኡ ዝኣሰለ ጠበናጅን ምስ ረኣኹ፣ ኣደይ ሽዑ ዝከረኒ ሕቑፍ ኣቢላ ሒዛትኒ፣ ነብሰይ ክሳብ ክንደይ ባህሪሩ። እዝን ወድዝን ቅርሕንትታት፣ ማሕነቕቲ ብኣፍ ደገ ገዛና ንግሆ ንግሆ ሰዓት 5 ሰብ ተሰቒሉ፣ ተሓኒቑ፣ ሸለውለውለውለውለውለው ክብል ክሳብ ጸሓይ ትዓርብ ኣብ ኣፍ ደገ ገዛውትና። ኣብ ማእከል ኣስመራ ሰቕልዎ ነይሮም? ኣብ ቡምባ ኣባሻውል እንዲ ዝሕነቕ ነይሩ ሰብ። ዋው። ዕዳጋ ሓሙስ ሰቕልዎ ነይሮም መስለኒ ኸኣ። እሱ ደሓር እዩ፣ ደሓር እዩ። እሱ ዝክሮ ኣነ፣ ኦኬ። ኖ፣ ኣብ ኣባሻውል ልክዕ ኣብታ ቡምባ፣ ኣብታ ጎልጎል እምበር። ዋው። እዞም ዕስራን ክንደይን ሰባት ኣብ ጊንዳዕ ደቂ መታሕት ኣበይ ድዮም ተሓኒቖም? ገና ጉድጓድ ክኩዓት እናረኣናዮ ቅድሚ ምሕናቑ፣ እቲ ጣውላ ቅድሚ ምድላው፣ እቲ መሕነቒ ቅድሚ ምስርሑ እምበር ኣብ ኣፍ ደገ ገዛና። ስለዚ ካብዚ ተበግሶ እዚ ንስኻ እዝን ወድዝን ዘጠቓለለ ምስቲ ናይቲ ሰላማዊ ሰልፊ እቲ ዕላማ እንታይ እዩ ዝህቅን ነይሩ? ካልኦት ሰባት ስኻ ዘልማዕኻዮ መሬትን ባህልን ዘቋቋምካዮ ሃገር፣ እዚ ናህና ኢሎም ኣብ ውግኣትን ኣብ ስደታትን ኣብ ቃልስን ዘእትውሉ ብዓቕመይ እትገልጽ እያ ነይራ። ከምኡ ኣብቲ ግዜ እቲ በዓል ዩኑስ እብራሂም የፍቅሮም ንዕረኽተይ ስለ ዝነበረ፣ በዓል መን እዩ ዘድሕነኒ ዝብል ደርፊ። ብዙሓት ፍጡራት ሪኤ ክቕበሩ ብዘይ ፍቓድ ይሓልፍዎ ዓዲ ክቕይሩ። መቓብር ኣሎ ናብዚ ናይ ደቂ ሰብ ክፍኣት፣ ብናይ ተንኮል ሓጺን የዕሚቕካ ዝኳዓት። ኩሉ ሰብ ይፈርሕ ናብኡ ንኸይኣቱ፣ ንኻልእ ብጻዩ የእትዎ ጎቲቱ። ነዚ ኩሉ ሪኤ ብጣዕሚ ኣፍርሓኒ፣ ካብዚ ናብራይ ጭንቂ መን እዩ ዘድሕነኒ ዝብል ህዋሳትካ ዝንቕንቕ፣ ከም መንእሰይ ኮንካ ድቃስ ዝኸልእ፣ እቲ ኣብ ልዕሊ ህዝቢ፣ ኣብ ልዕሊ እቲ ጭዋ ዝነበረ ኣደናቒ ባህሊ፣ ዓብዪ ይኸብር፣ ንእሽለይ ይፍቀር፣ ዓመፅ ዘይብሉ፣ ከምቲ ሓደ ዓብዪ ደራሳይ ናይ ዓዲ ጥልያን ንኤርትራ በጺሑ ኩሉ ምስ ወደአ፣ ብዘይ ጠበንጃ ዋርድያ ብሕጊ እንዳባ ዝነብር ህዝቢ ኢሉ ዝገለጾ፣ እዚ ባህሊ እዚ ክብረስ፣ ዘይንፈልጦ ዝነበርና ጠበናጁን ካራሮታትን ክኣቱ ምስ ጀመረ፣ ዘይንፈልጦ ዝነበርና ናይ ኣዴታት ቋንቋታት እናተዘንበተ ክገልጽ ምስ ጀመረ፣ ብዓቕመይ ነዚ ኩሉ ጠቕሊሉ ብስምዒታዊ ጉዳይ ኣወሃሂዱ መንእሰያት ከለዓዕል ይኽእል እዩ ዝብል ሓሳብ ስለ ዝነበረኒ፣ ካብዚ ተበጊሰ ደሪሰያ። ብናይ ንእስነት ናይ ግራመር ኣጸሓሕፋ ገዲፍካ፣ ብታሪኻ ሃብታም ከም ዝነበረት፣ ብዙሕ ተቐባልነት ከም ዝረኸበት፣ ብዙሕ ምስጋና ከም ዝረኸበት ባዕልኻ ገሊጽካያ ኢኻ። ኣዝያ ካብተን ዝተፈትወት መጽሓፍቲ ነይራ። ልዕሊ ኩሉ ኸኣ እቲ ካቨር ናታ ፔጅ ኣሰንባዲ ነይሩ። ሓደ መንእሰይ ኣብ ውሽጢ ቤት ማእሰርቲ የእዳዉ ብመቑሕ ተኣሲሩ፣ የእጋሩ ብመቑሕ ተኣሲሩ፣ መልክዑ ተደዊኑ ጭሕሚ ንጭሕምን ኮይኑ ተቐልቂሉ፣ መን እዩ ዘድሕነኒ እናበለ ከሎ ስለ ዝነበረ፣ ከም ናይ ሃገራዊ ምልዓል ገይሩ ህዝቢ ተቐቢልዋ። ፍልይ ዝበለት ኣሜዚንግ። ኣብቲ ግዜ እቲ፣ ዕረፍቲ ዝኣ ክንወስድ ኢና ሕጂ ንዕድል ንሰማዕትታት ክንህብ እምበር፣ ካልኦት ሰባት እውን ኣዕረፍቱኻ። ሓደ የዕብዮ መብራህቱ፣ ወዲ ሓባ ሓበሽ ንፈልጦ ካብዞም ናይ እንዳ ሎረንስ ዝተኣዛዝ። እሱ ኸኣ ሓንቲ መጽሓፍ ጽሒፉ ነይሩ። ክሓልፍ ደንበር እዩ ትብል። ክልተ መጽሓፍ እያ። ኣነ ነዚኣ ሓንቲ እየ ዝፈልጣ። ብድሕሪኡ ኸኣ ታረቀ ጃምቡሪ ዝበሃል ወዲ ባሻኣሉ ንሓንቲ መጽሓፍ ጽሒፉ ነይሩ፣ ኣርእስታ ኣይዝክራን። ሽግረኛ ዓወት እዩ ትብል። ሽግረኛ ዓወት ትብል። ዋው፣ ኣፈወርቂ፣ ኣፈወርቂ፣ ያ፣ ታረቀ፣ ሶሪ፣ ይቕሬታ፣ ታረቀ ጃጉሪ። እወ። It's amazing፣ እቲ መንእሰይ ሽዑ ኣብቲ ግዜ እቲ ዝነበረ ሲ ካብ ጽሑፋት ምዝርጋሕ ሓሊፉ፣ ካብ ሰላማዊ ሰልፊ ሓሊፉ፣ ነቲ ናይ ሃገር ሽግር ንህዝቢ፣ ንመላእ ህዝቢ ኤርትራ ንኽበጽሕ ብጽሑፍ፣ ብድርሰት ገይሩ ከበርክቶ ምርኣይ ከኣ ብጣዕሚ ዘደንቕ እዩ። ክቡራን ሰማዕትና፣ እዚ ሕጂ ንዛረቦ ዘለና ዕላል ምስ ኣቶ ይትባረኽ ገብረትንሳኤ ኣብ ሓቂ ዝተመርኮሰ፣ ገሌኹም እውን ምናልባት ደዊልኩም ክትውስኹሉ ትኽእሉ፣ ክትድውሉ እንተ ደኣ ደሊኹም፣ ሕጂ ንቑሩብ ደቓይቕ ዕረፍቲ ክንህብ ኢና። ኣብ 902-494-2487፣ 902-494-2487። ናይ ዘይምስማዕ ከም ዝደወለልና ሓውና ከኣ ምናልባት ተዘሃልዩ ኮይኑ፣ ሕማቕ ኤር ኣለዎ ናባና፣ ምናልባት ካብኡ ክኸውን ይኽእል። እንተዘየሎ ግን ተስፋ ገብር መስከረምን ስኒትና ደንኮምን ኣሪሞም ክኾኑ። Call us at 494-2487, 902-494-2487. ድምጽኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የብል። ድምጽኻ እዩ ህዝቢ ዘይዕገት። መሬት ማዕበል፣ እምብለይ እምብለይ ኣይግባእን የበል፣ ካኢኻ እዩ ናይ ሓርነትካ ደወል። ሓድነትና እዩ ዘይድፈር ዕርዲ፣ ዝሰበረ ቅልጽም፣ ዝተረረ ዓንዲ። ሓድነትና እዩ ዘይድፈር ዕርዲ፣ ዝሰበረ ቅልጽም፣ ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ከመቓቕሎ ኣይትተዓመተሉ ሻምናኻ ነዕሎ። ሓማሴን ስራዬ ኮለጉ ዘይደንክል፣ ሓማሴን ስራዬ ኮለጉ ዘይደንክል፣ ከም ሓርሰን ሒዝ ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ፣ ወጊድ ንስንጃል ናይ ጥፍኣት ታኼላ። ወገነይ ወገንካ። 88.7 CKDU Voice of Eritrea. We gave a chance for callers. So we haven't heard any yet, but you were calling in between. This is the time to call when you have a time, free time of calling. Other than that, we cannot take calls while we are talking. All right. መጀመርያ ኣቲኻ ዘለኻ መን ክብል? ለብለብ ፀሃየ። ናብዛ ይስማዓኒ ኣሎ፣ ይቆራረፅ ኣሎ። ብመስከረም ዌብሳይት ንሰምዕ ዘለና። ይቆራረፀና ኣሎ። ፍፁም ክንሰምዕ ክንከታተል ኣይከኣልና። ኦኬ። እወ፣ ስማዕ የለን። ብኣሰና ሰሚዕኩሞ ዶ? ብስኒትና? ብኩለን ኣትየየን። ኣነ ብኩለን ፅቡቅ የለን። ኦኬ፣ there must be some problem ብዛዕባ ናይ ኣየር ይኸውን። ይቆራረፅ ገለ መለ ስለ ደሎ። እወ፣ ሕማቕ እዩ ዘሎ። እንታይ ከም ዝብላ እዚኣ ሕጂ በልሓት ኮይና ሃነላ ንዓይ። ካባና ኣይኮነን። ካልኣይ ግዜ። ካባይ ኣይኮነን፣ ኣባይ ጽቡቕ ስማዕ ኣሎ። ኣብ ኖ፣ ኖ፣ ስቱድዮ ማለት ኩሉ። ካብቲ ንፋስ ሕማቕ ወይዘር ገለ ኣብ ስለ ዘሎ መስከረም፣ ክኸውን ይኽእል እዩ። ንመስከረም እስኪ ተወከሶ። ቴክስት ገይረሉ፣ ኦፊሻል እውን ኣብዚ ኮይነ ደጊረሉ ነይረ። እዋ። መልሲ ሃበንን፣ ስኒትና ግን ሕጂ ሓይሽ ደሓን ስማዕ ኣሎ ኢሉ መልሲ ሂቡ ነይሩ። ኣነ ዋላ ተኺለ በቲ ናትካ ክስታይ ኣትየ ገለ መለ። እሺ፣ ከይዱ ኣቲኺ? እዋ። ኣብኡ እውን ከምኡ ኣሎ? ኣብኡ ከማን ከምኡ እዩ ዘሎ። ናዚ ናይ መን እዩ ዘይስማዕ ዘሎ? ናትካ ድዩ ዋላ ናተይ እዩ ናይ ዘይስማዕ ኩልኹም። ዘሎ? ናይ ኩላህና ትብል ኣላ። ኦኬ። ኦራይት፣ ለምለም፣ ታንክ ዩ። ኦኬ። ይትባረኽ ዕድል ኣይገበርናን ማለት እዩ፣ ጽቡቕ ክስማዕ። ዋው። እሞ ሚክሰር ቼክ ኣፕ ትገብር ሚክሰር። እ? ሚክሰር ምናልባሽ ቴሌፎን ራይት ወይ ኣብ ስቱድዮ ዲኻ ዘለኻ? ኣነ ስቱድዮ ቴሌፎን ራይት ወይ ኣብ ቴሌፎን እየ ቀጥታ ዘመሓላልፈካ። ካልእ መንገዲ ዋው። የብልና ንሕና። እሞ ምናልባሽ ኣብቲ ሚክሰር ኣተኣታትዋ ናይ ቴሌፎን ማይክሮፎን ቼክ ግበር። ኖ፣ ንሕና ጽቡቕ ኣሎ። ጽቡቕ ስራሕ ኣሎ እኮ ናታ፣ ሕጂ ኣነ ንስኻን እኮ ጽቡቕ ንሰማማዕ ኣለና። እዎ፣ that's the why problem ዘሎ እቲ ላይን ኣውትሳይድ፣ ናይ ደግዳም ላይን ንሬድዮ ብዙሕ ነቲ ካልእ ህዝቢ ኣብ ኤውሮጳ ዘሎ ክበጽሖ ኣይከኣለን። ኣብ ካናዳ ዘለዉ ዝደወለልና የለን። ኣብ ዓዲ ኣሜሪካ ዘለኹም ኣለም ጎይትኦም፣ please let us know፣ እስማዕ ደሎ ከመይ ይኸይድ ኣሎ ንገሩና። 4942487፣ ከምኡ እውን፣ ስኒትና.com ጸጋይ ሰምዓኒ ትደኣ ኣሊኻ፣ ስማዓካ ትደኣ ሃልየ ኮይነ ደዊልካ ንገረና። ኣብ 902-494-2487 ከመይ ይስማዕ ከም ዘሎ። እንተዘይኮይኑ እዚ ዓቢ ዝኾነ ትምህርቲ ዝሓዘለ፣ ዕላል፣ ኣብ ካልእ መዓልቲ ክነመሓላልፎ ክንፍትን ኢና ማለት እዩ። ኣብ ላይን ዘለኻ መን ክብል? ሃሎ፣ ሃሎ፣ ናዝር፣ ኣነ ሮባ እየ። ሮባ እየ። ጽቡቕ መሓላለፍ ኣሎ በቲ CKDU፣ ኣብቲ እንዳ ጆከር ነሕልፎ ኣለና፣ ምስ ጆከር ከና ኣብቲ ሩም ናቱ ጽቡቕ ኣሎ። CKDU ጽቡቕ መሓላለፍ ኣሎ። ያ፣ ብጣዕሚ ጽቡቕ ኣሎ። ኣብ እንዳ ጆከር የሕልፎ ኣለኹ ኣነ፣ ላይቭ። እወ። ሓንቲ ጸገም የብሉን። ዋላ እንደምነ እኳ ናብኡ ትምጻእ። ኣብቲ ጆከር ሩም ፓልቶክ ኣብኡ ኣለና። ኦኬ። ብኡ ጽቡቕ ኣሎ። እሞ ክንቅጽሎ እምበኣር፣ እንተኾይኑ፣ ያ። ኣድላይ እንተኾይኑ ካልኣይ ግዜ መሊስና ክንደግሞ ንኽእል ኢና። ብመስከረም.net ገለ ኣቲኻ ነይርካ? ያ፣ ብኡ ይቆራረጽ ኣሎ፣ ግን በዛ CKDU ግን ጽቡቕ መሓላለፍ ኣሎ። ኣነ ኣብ እንዳ ጆከር የሕልፎ ኣለኹ ላይቭ። Thank you. ያ፣ thank you. All right. ኦኬ፣ ባይ። ኣት ሊስት ሓንቲ ነገር ጽቡቕ ትመሓላለፍ ኣላ ብናህና ዌብሳይት ማለት እዩ፣ ኣቶ ይትባረኽ። ኦኬ፣ thank you፣ ናዚ። እቲ ናይ ዓዲ እንግሊዝ ምናልባት፣ ደዊሉ እንተዝነግረና እውን ጽቡቕ ነይሩ፣ ምኽንያቱ ሕጂ ሓይሽ ዝብል ታእሽሚ ሂቡና ነይሩ። ደሓን ወሸለ ህዝብና ክሰምዕ ደልዩ፣ ህዝብና መንእሰይ ብፍላይ ክመሃር ደልዩ፣ እንታይ ዶ ክነጣቡ ኢና፣ እንታይ ዶ ክንገብር ኢና ተቐሪብና ዘለና? ንሱ እኳ ብኣኽብሮት ካብቲ ወርቃዊ ግዜኡ ከይቆጠበ ንዓና ክሰምዕ ኣብዚ ዘሎ፣ ኣነ ኣብ ዝኾነ ይኹን ዓቕሚ ዘፍቅደለይ ክገብር ቅሩብን ድልውን እዩ። ግርም፣ እሞ ሕጂ ክንቅጽሎ ዶ? ድላይካ ቃሕ ዝበለኩም ከም ምርጫኹም። ንቐጽሎ እሞ፣ እንተ ደኣ ብዙሕ ጽቡቕ ዘይስማዕ ኣልዩ ኮይኑ መስከረም ዶትን ስኒትና.comን፣ መሊስና ነዛ ንጉዳይ እዚኣ መሊስና ክንደግማ ኢና። ካልእ ዝውሰኻት ነገራት እውን ኣለዎ ኣብቲ ርእሲኡ። ሄሎ። ካልእ እውን ኣብ ርእሲኡ ዝውሰኻት ነገር ጌርና መሊስና ክነቕርበና። ሕጂ ግን ካብ ጀምርናያ እንተቐጸልናያ ትሓይሽ ብላ ኣነ። ኣነ ቅሩብ እየ። ኦኬ። እምበኣር ብዛዕባ እታ መጽሓፍ ጽሒፍና፣ እቲ ተዛሪብና፣ ብዛዕባ እቲ ናይ ሮቢንሰን ክሩሶ፣ ተዛሪብካ ምስ ጭሕሙ ናብ ደሴት ከሎን ከምኡ እውን እታ ናትካ ካቨር ጭሕሚ ዘለዎ ሰብ ኣብ ቤት ማእሰርቲ ቦቑሕ ትቢሉ። እታ ጭሕሚ ገለ መለ ምስ ናይ ሮቢንሰን ክሩሶ ዝተሓስካያ ዶ ትመስል? እታ ካቨር መጽሓፍካ። ክመሳሰል ይኽእል እዩ። ምኽንያቱ፣ እቲ ጭሕሚ ንፋሽን ዘይኮነሲ ሮቢንሶን ክሩሶን ምላጸይ ምስ ሰኣነ፣ ካብቶም እንስሳታት ዝበልዖም ዝነበረ፣ ካብኦም ቆርበቶም እናተኸድነ፣ ጸሓይ ክኾኖ ከሎ ካብ ቆረባብቲ ጽላል እናሰርሐ፣ ካብታ ጥሒላ ዝነበረት መርከብ ዓቕሙ ዘፍቅደሉ ብንእሽለይ ጣውላ እናሓንበሰ፣ ብዙሕ ነገር ኣኪቡ፣ ብዙሕ ነገር ኣፍርዩ፣ ሓደ ግዜ ቀትሪ መራር ጸሓይ ኣብ ዝነበረቶ፣ ጭሕሙ ክሳብ መዓንጥኡ በጺሑ፣ ደኒኑ ጽላሉ ሒዙ እናኸደ ከሎ፣ ኣሰር እግሪ ሰብ ይርኢ። ድሕሪ 20 ዓመት። እዚኣ እያ ተጨንቖ። ኣሰር እግሪ ሰብ ረኣኹ እዩ ዝብል። ሕጂ እዚኤን ተማሂረለን ኣነ፣ እቲ ጭሕሚ ንዕኡ ክመጾ ዝኸኣለ ብጸበባ እዩ። ናይ ተፈጥሮ እግዚኣብሔር ዝሃቦ ትዕድልቲ፣ እቲ ጭሕም ናይ ግድነት ስለ ዝኾነ፣ መላጸይ ጭሕሙ ስኢኑ ዝጨሓመ ይመስለኒ። እዚ ናተይ ፊሊሞን ዝበሃል ተዋሳኣይ ኣብ ቤት ማእሰርቲ ኮይኑ ዝረአ ጭሕሚ ዝነበረ ኸኣ፣ ኣብቲ ቤት ማእሰርቲ ኮይኑ ዝረኽቦ ነገር ስለ ዘይብሉ፣ ናይ ክፍኣቱ ናይ ሕሰሙ መግለጺ እዩ ነይሩ። እስከ ሕጂ ናብቲ ካልእ ጉዳይ ክንኣቱ፣ 67 በጺሕና። ኣብዚ ግዜ እዚ ከም ዝበልኩኻ፣ you were one of the top፣ ብድሕሪኡ ኣብ ምስ ናይ ማሕበር ቲያትር ባህልን ልምድን ኤርትራ ተሰሊፍካ። ኣብዚ ግዜ እዚ በቲ ንልቢ ዝመስጥ ድምጽኻ ኣቀራርባኻን ጌርካ ኣብ መንጎኡ ብዙሕ ትእሰርን ትፍትሓን ከም ዝነበርካ እዝክር። ቅሩብ ዶ ብዛዕባ እዚ ከተዕልለና ምኸኣልካ? ዋው፣ እዚ ኣርእስቲ እዚ ናዚ ሓወይ ሰፊሕ እዩ። ሰብ ክመሃሮ እውን ይግባእ። ብፍሉይ መዓልቲ እውን እንተቕረብናዮ ጽቡቕ እዩ። ክግለጽ ዝግብኦ ኣርእስቲ እዩ። ምኽንያቱ ዝበዝሕ ግዜ፣ ዝበዝሐ ህዝቢ ኤርትራ ማትኣ ዝብል ወይ ከዓ ማሕበር ቲያትር ኣስመራ ዝብል ጥራሕ እዩ ዝፈልጥ። ቅድሚ ማሕበር ቲያትር ኣስመራ መሰረታውያን ማሕበራት ነይረን። ድሕሪ ማሕበር ቲያትር ኣስመራ እውን ሓያላት ሓያላት ዝኾና ብግልፂ ፖለቲካዊ ምንቅስቃስ ዝገብራ ዝነበራ ማሕበራት ክፍጠራ ክኢለን። 1979 ፍሉይ ዝገብሮ መመረቕታ ናይ ጆሊ ሆቴል፣ መመረቕታ ናይ መጽሔት ኤርትራ ኣብ ጆሊ ሆቴል ዝተገብረ በዓል፣ በቲ ግዜ እቲ ኸዓ ሽዑ ትምረቕ ዝነበረት ኦርኬስትራ ባንድ ኣዝያ ህብብቲ ዝኾነት ዘርኣይ ደረስ ባንድ። ኣብዚኣ ቁሩብ ንድሕሪት ክመልሰልካ እየ። ኣብዛ ግዜ ዝብለካ ዘለኹ ንስኻ ምስ ማትኣ ኮንካ ኣብ 67 ክትቀራረብ ከለኻ፣ ኣብ መንጎ ግን for some reason እተን ማሕበራት ዳርጋ ሃሲሰን ነይረን። ኣብቲ 69 ከይኣተኻ ከለኻ፣ ኣብ 67 ኢና ሕጂ ዘለና። እወ። ኣብዛ 69 ኣኼባ ዝገበርኩምላ ግን ከምዚ መስለኒ ዳርጋ እተን ማሕበራት ሕጂ ብጎኒ ሕጂ በዓል መን ሽሙ ካብ ማእተኣ ከይዶም፣ ዘርኣይ ደረስ መሲሶም፣ በዓል ሮኬት ተመስሪተን፣ በዓል ገለ ተመስሪቶም ብዙሓት። ገሊኦም ከዓ ፍቆዶ እንዳ ስዋታት ኮይኖም ዝደርፉ ነይሮም። ብዛዕባ እዚኣ ቁሩብ ኣብሪህካ ኣብ ናይ 69 መታን ክንኣቱ። እቲ ጸገማት ዘጋጥመካ ዝነበረ ኣብ ውሽጢ ማሕበር ቲያትር ኤርትራውያን ደቀባት ገለ ትብል፣ ብዛዕባኡ ክፈልጥ ደስ ምበለኒ። ብርእሲኡ ጽዕነት ብመንግስቲ ኢትዮጵያ ነይሩ፣ ትእሰርን ትፍታሕን ከኣ ነይርካ ብርእሲኡ። እወ፣ እሞ ከመይ ጌርና ኣብ 69 ብኸመይ እንተገለጽናዮ ጽቡቕ ይመስለካ? 69 ኣብ ባርጆሊ ድሕሪ ቤት ፍርዲ ናይ ኣስመራ ኢልካዮ፣ ኣብ ጎረቤት ናይ እንዳ ተላ ባይሩ እወ፣ እሞ ዝነበረት ንዑ ገዛ እንድያ። እወ። እዚኣ ሽዑ ናይ መጽሔት ኤርትራ መመረቕታ ኢልኩም ጌርኩም። ኦኬ፣ በዚኣ ንቐጽል። ናይ መጽሔት ኤርትራ ትሕዝቶ እንታይ እዩ ነይሩ? ስለምንታይ እቲ መመረቕታ ኣድለየ? ኦኬ፣ ንዓ ኣጠቓሊልና እንተኣተናዮ ጽቡቕ እዩ ማለት እየ። ምኽንያቱ መበገሲ ኣሎ ኩሉ። ቀጽል። ብ1967 መጽሓፍ መን ዘድሕነኒ ትብል መጽሓፍ ምስ ጸሓፍኩ፣ እቲ ታሪኽን ባህልን ወግዕን ልምድን እዚ ሕጂ ኣላዒሉኒ ዘሎ ዕላማ፣ ኣብቲ ግዜ ንዓና ከንቅሕ ዝኸኣለ፣ ንመንእሰያት ኤርትራ ኣዝዩ ብስነ ፍልጠት ናብ ዝለዓለ ደረጃ፣ ግዜ ካብ ግዜ፣ ንኣብነት ኣብ ግዜ መግዛእቲ ጥልያን ኣቦሓጎታትና ካብ ራብዓይ ክፍሊ ክመሃሩ ዕድል ኣይነበሮምን። እንድሕር ተማሂሮም፣ ፍልጠት ሒዞም፣ ሃገሮም ብዛዕባኦም ክፈልጡ ስለ ዝኽእሉን ክሓቱ ስለ ዝኽእሉን። ድሕሪኡ ኣብ ኣርባዓታት ኣብ ግዜ መግዛእቲ እንግሊዝ ክሳብ 10ይ ክፍሊ፣ ክሳብ 10 ክፍሊ ዕድል ረኺቡ። እምበኣር እቲ ናይ መግዛእታዊ ፌደሬሽን ኤርትራ ምስ ፈረሰ፣ እቲ ዓንቢቡ ዝነበረ መንእሰይ ኤርትራ እቲ ዕድልቲ ምስቲ ኩሉ ስነ ጥበብ ክበሃል ከሎ ንህዝቢ ኤርትራ ስለ ዘንጸባርቕ፣ ዕቤትን ውድቀትን ናይ ህዝቢ ከኣ ምስኡ እዩ ዝረአ። ኣብ 1968 ታሪኽ ናይ ብምሉኡ ማሕበራት ቲያትር፣ ታሪኽ ብምሉኡ ናይ ደረፍትን ስነ ጥበባውያን ኤርትራ ታሪኽ፣ ኣመጻጽኣ ኣበቋቁላ ስነ ጥበብ ኣብ ኤርትራ ሓደ ገጽ፣ ካልኣይ ገጽ ታሪኽ ኣመጻጽኣ ናይ ስፖርት ኤርትራ፣ ጸወታ ኩዕሾታት፣ ቅድድም ብሽክለታታት፣ ጉስጥታት፣ ጉያታት፣ እቲ ዝነበረ ምንቅስቃስ ስፖርት ታሪኽ ናቱ ምምዝጋብ እዩ እቲ ዕላማ። ሓንሳብ ኣብዚኣ ከዕርፈካ እየ። ክቡራን ሰማዕትና፣ ምስ ኣቶ ይትባረኽ ገብረትንሳኤ ንገብሮ ዘለና ዝርርብ በጋጣሚ ምኽንያት ጻዕቂ ናብ ኤውሮጳ ዘለኹም ኣብ መስመር መስከረምን ካልኦትን ብምእታው ዝፈጥሮ ዘሎ እዩ ዝብል ካብ ዓዲ እንግሊዝ፣ ስኒትና.com is saying nothing has to do with you. It's due to overall traffic users in Europe and speed of our station server. እቲ ጻዕቂ ናይ ህዝቢ ካብቲ ናህና ሰርቨር ንላዕሊ ኮይኑ፣ ትጽቢት ናይ ይትባረኽ ገብረትንሳኤ ሰማዕቲ ካብ ዓቕሚ ንላዕሊ ናይዚ ሰርቨር ስለ ዝኾነ ካብኡ እዩ እቲ ጸገም ዘሎ ኢሉ ገጺልና ኣሎ። ሆፕፉሊ እታ ሰርቨር ከመይ ገይሩ ከዕብያ ከም ዝኽእል እኳ ኣነ እዚ ክብለኩም ኣይክእልን፣ ምስ ዩኒቨርሲቲ ክንዛረብ ዘይኮይንና፣ ካብዚ ንንየው እዚኣ እታ መብርሂ ዘላ ቀጽል ይትባረኽ። ናዚ ሓወይ ክቕጽል እየ፣ ግን ንህዝቢ ኤርትራ ብጣዕሚ ኣመስግነለይ። ኣነ እውን ከምኡ እየ ዝብህግ ነይረ። ከይሞትኩ ከለኹ ከተርክቡኒ ኣነ ዝፈልጦ ከመሓላልፈልኩም። እዚ ህዝቢ እዚ ሃብታም ምዃኑ ታሪኹ ክፈልጥ ቅሩብ ምዃኑ፣ ንኹሉ ነገር ቅሩብ ምዃኑ ሕጂ ንዓይ በሪህለይ ዝያዳ እውን ኣባራቲዕኒ። ኦኬ፣ ኣብ ላይን ደላ መን ክብል? ለምለም። ለምለም፣ ስማዓክ ደሎ ጽቡቕ ሕጂ? ሕጂ ኣብ እንዳ ጆኬር ኣትየ ጽቡቕ ስማዕ ኣሎ። ጆኬር እዚ ክንዝክሮ ኢና፣ ኣየዘከርኩሉን ኣለኹ። ንሱን ኣብ በክር ሸኪሕን ክልተ ክዝክረሉ እንዳሓሰብኩ ኣዘኪርክንላ። ጎየድ ለለም፣ ከመይ ኣለኺ? ጽቡቕ ኣለና። ኦኬ። ንህልክ በላ ሓደ ዓርካ ካምፂና ልከ ሕጂ። እ? ኣቶ ይትባረክ ሰላም ክንብሎም ዶ? ቧ፣ ብደንብ እምበር። ዋ። ክብላ ዶ እታ? እንታይ ከተምፅእ ሕጂ ኸ? ክብላ ዶ? ክንደይ ዓመት ንዓና ጎይና መስለካ እታ ዝበልካያ ምቕዳይ ስኻ ወዲ ክፍቶ። ሕጂ ግን ንዓኻ ራድዮ ስለ ዝሓዝካ ስቕ ኢሉልካ። ክሳድ ክትዕላቕ ክሳድ ክንዳለ። ያ፣ ያ፣ ያ። ኦኬ፣ እንታይ፣ በቃ፣ ምስ ዝፈልጠካ ኣይትሰደድ እንድዩ ዝበሃል። እ? ምስ ዝፈልጠካ ኣይትሰደድ። ዋላ ከምኡ ክንደይ ተጎይና መስለካ? ነሱስ ክችቸክ ደልዩ ድብል ነይሩ ኸውን። ከይዱ። ናቱ እንዴ ነይረ። ይትባረኽ ተፈዲሕካ በላ ኣብዚ ሕጂ። ይትባረኽ። ኣቤት። ለምለም ተፈድሓካ ኣላ። እንታይ? ኣይሰምዕን ዳ ማዕለና ኣብቲ ኣርእስትና እሞ ንእቶ። ባ መልሲ ባባ። ካብ ኣርእስትና ንወፅእ ኣለና። ኦኬ። ኦራይት፣ ለምለም። ካልእ ኣሎ ዶ? ክንሓልፍ ንኽእል ዲና ኣብቲ ራድዮ? ኣብ ራድዮ እንዲኺ ዘለኺ? እውይ! ሕጂ እኮ ናይ ሓዳር ምፍታሕ ኢኺ ምፂኺ ዘለኺ ዘረባ። ኦኬ። ኦኬ። ኦኬ፣ ሰላም፣ ብሩኽ። ሰላም። ከመይ ውዒልካ እሞ? ኣምላኽ ይመስገን፣ ጽቡቕ። ኣለኪ ድዩ ሕቶ ለምለም? ኣለኪ ድዩ ሕቶ ለምለም? ኦኬ፣ ሶሪ ይትባረኽ። ዋዛ ምስ ቁም ነገር ሓንሳ ሓንሳ ኣድላይ እንድዩ ሬድዮ ዝስሕቀካ ኣይሰኣን እዩ ዝበሃል። ካብ ዘከረትኒ ግን ክንምለሶም ኢና። ንጆኬር ክዝክሮ ትኽእል ተንካ ወዲ ሸኺሕ ከኣ ዘይዘከርናዮ ሓደ ደራፋ፣ ሓደ ዑድ ሃራማይ ነይሩ፣ ኣቡበክር ሸኪሕ ትዝክሮ ተኾነ ኢኻ። ኦኬ። ክንምለሶም ኢና። ሕጂ ቀጽል። ኦኬ፣ ሕጂ ንዓና ከዕብየና ዝኸኣለ ክኹስኩነስ መን ምዃንካ ክነግረካስ ምስ መን ከም ትኸይድ ንገረኒ ዝብል ምሳሌ ኣበው ኣሎ። ንሕና ቀጸልቲ ደኣ እምበር ጀመርቲ ይኾናን። ንኣብነት መጽሔት ኤርትራ ዝብል ከድርሰኒ ዘገደደኒ ምኽንያት መጽሔት ዓወት ትብል ነይራ ኣብ ኤርትራ። ብግራዝማች ተስፋይ ኤዲተር ናይ ዘመን ጋዜጣ ዝነበሩ፣ ሓደ ካብቶም ገዳይም ስነ ጥበባውያን ኤርትራ ሓያላት ጸሓፍቲ ዝነበሩ። እዚኦም ካብ ጋዜጣ ሕብረት ምስ ኮነ ባዕሎም ሪዛይን ገይሮም ናይ ገዛእ ርእሶም ቤት ማሕተም ኣብ ጎደና ሰላም፣ ጥቃ እንዳ ማርያም ኣብ ኣንጎሎ መስጊድ ጃምዕ ቤት ማሕተም ዓወት ዝብል ከፊቶም ኣብ 6 ወርሒ ዝሕተም ዓወት ዝብል መጽሔት፣ ዓብዪ መጽሔት፣ ዓብዪ ብዙሕ ፔጅ ዘለዎ፣ ኩዕሾ ኮይናስ ብክልተ ወገና ከዓ ኣውሊዕ ብክልተ ወገና እንታይ ኢልካያ? ኣውሊዕ። ኣውሊዕ፣ ልክዕ ከም ኦኬ። ባንዴራ ኤርትራ ኣዋ። ዘለዋ፣ እዚኣ ዓባይ ዩኒቨርሲቲ እያ። ብፍላይ ዝከረኒ ሕጂ በዓል ካሽስ ክሌይ ምስ ሴኒ ሊስተን፣ ምስ ተጋጠመ፣ ሴኒ ሊስተን ኣብ ሌስ ዛን ሚኒት ምስ ሰዓሮ፣ ሴኒ ሊስተን ሰጣሕ ኢሉ ወዲቑ፣ ካሽስ ክሌይ ከዓ መሓመድ ዓሊ ኣብ ልዕሊኡ ጠጠው ኢሉ ከሎ ብስእሊ ኣብቲ መጋዚን ኣብ ፔሩ ዝተገብረ ብሰንኪ ስምዒት ኩዕሾ ህልቂት ኮታስ ከም ናይ ሎሚ ቴሌቪዥን ናይ ዓለም ብንቑጽ ስእሊ ኣብቲ ግዜ እቲ ዘቕርብዎ ዝነበሩ ኣበርክቶ ኣስመራ እንታይ ዝኽሪ ኣለካ እንተበልካኒ እዚኣ ጥራሕ ገይረ እንተገለጽክዋ ከማን እኽልቲ እያ። ከምኡ እውን በዓል በርሀ ሃይለ ከይዘከርክዎም፣ በዓል በርሀ ኣርኣያ፣ በዓል ጥሪ ዕድጊ፣ በዓል ወጠጦ፣ እንዳቦይ ዓንዱ ዝብል ክሳብ ስምዒትን ጓይላን ንወዲ ሰብ ክሳብ ክንደይ ከም ዝብድሎ፣ ከምኡውን ስልጣኔ ክበሃል ከሎ ክዳንካ ምቕያር ዘይኮነሲ ኣተሓሳስባኻን ኣእምሮኻን ኣካይዳኻን ምቕያር፣ ብግብረ ገብነት ምንባር፣ ምቁር መርዚ ዝብል መጽሓፍ ኣብ ግዜ ፌደሬሽን ዓቢ ዓቢ መጽሓፍ እዝን ወድዝን ዝጽሕፉ ዝነበሩ፣ ከምኡውን መጽሔት ኣስመራ ትብል ብትሽዓተ ሰባት፣ ትሽዓቲኦም ኢንተሌክቹዋልስ መማህራንን ብሓቂ ኣገደስቲ ሰባት ሽሞም እውን ክጥቀሱ ዝግብኦም መሰረተ ፍልጠት ናይ ኤርትራ ዝኾኑ መማህራን ምምዕባል ማሕተም እዮም። ደረስቲ ኣብ ኤርትራ ጸሓፍቲ ንኹሉ ጽዒሮምን ደኺሞምን ሰኣን ገንዘብ ቤት ማሕተም ክገብሩ ስለ ዘይከኣሉ፣ ከምዚኦም ዝኣመሰሉ ደረስቲ ብምጥፋእ ሃገርና ከይትጉዳእ ምእንታን፣ ከምቲ ምሳሌ ኣሎ ሓደ፣ ስነ ጽሑፍ ዘይብሉ ህዝቢሲ ኣካለ ስጋ ዘይብሉ ሰብ ኣስከሬን ይበሃል። ዋው፣ ኦኬ። ኣብዚኣ ሓንሳእ ጸው ከብለካ እየ። ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ? ኦኬ፣ ቀጽላ በል። እዚኣ ዓባይ ዘረባ እያ። እወ፣ ሕጂ እዞም ሰባት እዚኦም እውን ካብቶም መጀመርያ ንመጽሓፈይ ከሕትሙለይ ተበጊሶም ዝነበሩ፣ ከም በዓል ኣርኣያ በላይ፣ ከም በዓል መምህር ጉርጃ፣ ከም በዓል መምህር ኣስረስ፣ ከም በዓል ኣዚ ገብረ፣ ከም በዓል ምስግና፣ ኩሎም ንባዕሎም ደረስቲ እዮም። ኣብ ኣንጎሎ ናይ ሲኔማ ዳንቴ፣ ጽጌረዳ ሆቴል፣ ወይ ከዓ እንዳ ጊሎም ዝነበረ ካቴሪና፣ ወይ ከዓ እንዳ ባይረ ካልሰላያ፣ ሓድሽ ፓላስ ተሰሪሑ ዝነበረ፣ ኣብኡ ቤት ጽሕፈት ነይርዎ። ኣርባዕተ ሓሙሽተ ሕታማት መጋዚን ኣውፂኦም። ኣጋጣሚ ኮይኑ እዚ ኩሉ ስለ ዝጠፍአ፣ ስለ ዝበረሰ፣ ስነ ጽሑፍ ዝበሃል እውን ኣዝዩ ኣዝዩ ስለ ዝረሓቐ፣ ከም በዓል ዕቑበ ዓህ ናይ ምስጢር ማህደር መጽሓፍቲ፣ ከም በዓል ናይ ምስጢር ደብዳቤ መጽሓፍቲ፣ ኩሉ ምስ ጠፍአ ድቃስ ከሊኡኒ ንዓይ። ኣግሂዘ ክነግረካ ናዚ፣ ልዕሊ ዓቕመይ ክሓስብ ጀሚረ። ለይትን መዓልትን ከምቲ ዝበልካዮ ሰብ ኣይጽላእኻ፣ ምስ መንእሰይ ኤርትራ ብዙሕ ዝምድናታት ኮስት ኮስት ካብ ጫፍ ናብ ጫፍ ብዘይ ወገን ዓሌት ሃይማኖት ኣፈላላይ ምስ ብዙሕ ይራኸብ ስለ ዝነበርኩ፣ ብጾተይ ክኾኑ መምህር ሰሎሞን፣ የማነ ገብረሚካኤል፣ ዮኑስ እብራሂም ባዕለይ መዚዘ ንማሕበር ቲያትር ኣስመራ ፍቓድ ደብዳቤ ሓቲተ ቤት ጽሕፈት ተዋሂቡኒ። ኣብ ኣፍ ደጊኡ ቤት ጽሕፈት መጽሔት ኤርትራ ኢለ ጠቂዐ ብምሉኡ ታሪኻት 47 ደብዳቤ ጽሒፈ ኣገደስቲ 43 መልሲ መጺኡኒ። እዚ እዩ እምበኣር እቲ ናተይ ፍልጠት። ንኹሉ መዝጊበዮ። እዚ በዓል ትብሎ ዘለኻ ኣርጀሎ ሆቴል እዩ። ንመጀመርያ ግዜ ኸዓ መግለጺ ናይ መጽሔት ኤርትራ፣ እዛ ክሪስትማስ ጽሕዲ ትመስል ብጠቕላላ ብገፊሕ ኣርጀሎ ሆቴል፣ ኣሽሓት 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 በብዓይነቱ መብራህትታት፣ ኣግራብን ኣታኽልትን እቲ መንእሰይ ኮፍ ዝብሎ ዝነበረን ብምሉኡ ተሸሊሙ። ኣብ ማእከል ዝነበረት ዓባይ ዳዕሮ ትመስል ገረብ፣ ኩላ ብናይ ክሪስትማስ ጽሕዲ ተሸሊማ። ኣብ ትሕቲኣ ዝነበረ ጎልጎል ብስሚንቶ ተሰሪሑ፣ ስቴጅ ተሰሪሕዎ፣ ዘርኣይ ደረስ ምስቲ ዘደንቕ ኣከዳድንኦም ዴቦ ቤቶ ብላክ ኤንድ ብሉ ሄል ዝተባህለ ሱፍ፣ ምስ ተዓጢቖሞ ዝነበሩ ኤሌክትሮኒክ መሳርሒ ኣብ ኤርትራ ንመጀመርያ ግዜ፣ ልክዕ እቲ ኣብ ዓለም እቶም ዝዓበዩ ባንድታትን ኦርኬስትራን ዓጢቖሞ ዝነበሩ፣ በዓል ፋርፊዛ፣ በዓል ፌንደር፣ በዓል ሲልመር ዝበሃል ሳክስ ጊታር ኣምፕሊፋየራት፣ ከምኡ ሳውንድ ሲስተም መድረፊ። በዚ ልብኻ ዝምስጥ ስቴሪዮ ኣቀራርባ፣ ምስቲ ሽዑ ማዕቢሉ ዝነበረ ደርፍታት፣ ምስቲ ሽዑ ተሲኡ ዝነበረ መንእሰይ ኤርትራ፣ እዚ ኣፍደገ እዚ ናብ ነዊሕ ነዊሕ ክርኢ ወሲዱ። ኣጋጣሚ መመረቕታ ምስ ተገብረ ተኸልኪላ እታ መጽሔት። ተኸልኪላ? ተኸልኪላ። ምኽንያት? ሰኪሪቲ ክንደይ በሪሰን፣ እዚኣ ከዓ ንባዕላ መፅኤት ኤርትራ ኢላ መፅያ፣ ክንደይ ኣናቓኒቓ፣ ክንደይ ጋንታታት፣ ክንደይ ኮታሲ ተረዲኦማ መስለኒ ብፀጥታ ወገን። ምስ ተኸልከለት ኣብዚ ቤት ፅሕፈት ዝኸለኹ ጓሂ ኮይኑኒ፣ ንባዕላ ማሕበር ቲያትር ኣስመራ እናወደቐት፣ ካልኦት ማሕበራት ዝነበራ ፋሕ እናበላ ምስ ከዳ ክሓዝን ጀመረ። ኩሉ ድሌታተይን ሕልምታተይን ዝነበረ ከም ዝበነነ ተረዲኡ፣ ግን ኢደይ ምሃብ ኣበየ። መጨረሹ ከዓ ኩለን ማሕበራት ፋሕ ኢለን። ፖሊስ ኦርኬስትራ፣ ሮኬት ኦርኬስትራ፣ ማሕበር ቲያትር ሃገራዊ ልምዲ፣ ማሕበር ቲያትር ኣስመራ፣ እዚአን እቲ መደብ ናይቲ ሙዚቃ ስነ ጥበብ ኣብ ሰለስተ እዩ ዝኽፈል ነይሩ። ብምርሻታት ባንድ ዝኸይድ፣ ኣብ ፅርግያታት፣ ኣብ ህዝባውን መንግስታዊ በዓላትን ዝጫወት፣ ከም ባንዳቺታ፣ ከም ፖሊስ ኦርኬስትራ፣ ከም ምድረ ጦር፣ ከም ናባል ቤይ፣ ከም ማዘጋጃ ቤት፣ ኣብ መድረኽ ስነ ጥበብ ኮይኑ ከዓ ከም መልክዕ ፊልም ገይሩ ብስነ ስርዓት ህዝቢ ዓዲሙ ዘስተምህር ዝነበረ፣ እዚ እዩ ዝለዓለ መድረኽ ስነ ጥበብ። እዚአን ከዓ እተን ማሕበራት ቲያትራት እዚኦም ክሳብ 30 40 ክበፅሑ ይኽእሉ ቁፅሮም፣ እቶም ምርሻ ባንድታት ከዓ ክሳብ 80 70 100 ክበፅሑ ይኽእሉ። ድሕሪ እዚኣተን ኣብ 70ታት ሪቫይቭ ገይረን ዶ ብኡ ገይረን ጠፊአን ደኺመን? ጠፊአን፣ ኩለን ተደምሲሰን እየን መድረኻት ቲያትር። ካብኡ ንደሓር እየን እዚ ናይ 79 ኣገደሳ ዘበለኒ፣ እቲ ኩሉ ፍልጠት ሒዘ፣ ፀሃየ ኣብዚ ዛንታ ኣሎ፣ ክሬዲት ክህብ ደልየ ንሓደ ሰብ፣ ምኽንያቱ እንተዘይትደፍኣንስ መን መፅደፈኒ ዝበሃል ሰብ ኣሎ። ታሪኽ ደቂ ሰባት ንእሽለይ ዝጀመርዎ ከይተረድኦም ዝዓበየ ህዝባውን ሃገራውን ደረጃ ዝኾነሉ ኣሎ። ሓዊ ጎይትኦም ካልኣይ ሚኒስተር ኣዝመራ፣ ፍቕረ ተስፋይ ቀዳማይ ሚኒስተር ኣዝመራ፣ ካልኣይ ጎይትኦም ተስፋይ ሚኒስተር ኣዝመራ፣ ፀሃየ ዝበሃል ነይሩ ከዓ ኣብ መሳምር ዝድቅስ ብእምኒ ገይሩ ዝስበር ኣብ ቤት ትምህርትታት እናኸደ ናይ ኣክሮባትን ናይ ሰርከስን እዚ ሓዊ ንጎይትኦም እዩ እዚ። የፕ፣ የፕ። ሓዊ ንጎይትኦም ድዩ ሓቂ? እወ፣ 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 እወ። ነዚ ክዝክር ስለ ዝደለኹ። እዚ ዓብዪ ክሬዲት ኣሎ። ሕጂ ሰምዐኒ ኣሎ ኸውን። ኣበይ ኣለውን ኣይፈልጥን እየ። ያ። ተስፋ ንገብር ህልው ኾኑ። ኣብ ማተኣ ቤት ፅሕፈተይ ከለኹ ብጓሂ ትኽኽ ኢለ ከለኹ፣ ይትባረክ ክትሕግዘኒ እየ መፂአካ ኢሉኒ። እንታይ ክሕግዘካ ኢለዮ። ሰርከስ ሾው ስለ ዘለኒ ኣብ ሲኔማ ክገብር ስለ ዝደለኹ፣ ኣነ ከመይ ጌርካ ሲኔማ ከም ዝተሓዝ፣ ከመይ ጌርካ ሙዚቃን ደረፍትን ከም ዝተሓዝ ስለ ዘይፈለጥኩ፣ ምሳይ ሽርካ ኾንካ፣ ንሱ ከዓ ኣብ መሳመር ክድቅስ ስለ ዝደለየ እዩ። እዚ ኸተዳልወለይ እየ ክሓተካ መፅአ ኢሉ። እዚኣ እያ እምበኣር እታ ክርቢት ሃገር ዝወልዐት። ኦኬ ኢለዮ። ተሰማሚዐ መብቶ ይብል ዝብኢ፣ ነዛ ኩላ ደረፍቲ፣ ነዛ ኩላ ሰዓሰዓቲ ሙዚቃ ግን ኣይነበረን። ሙዚቃ ኣብቲ እዋን ቲኔጀርስ ዝበሃሉ ኣደነቕቲ ኦርኬስትራ ኣብ ቃኘው ዝፃወቱ ዝነበሩ ሓናፍፅ፣ ቶፕ ዝኾነ መሳርያታትን ላይታትን ዝነበሮም፣ ንባዕሎም ምስ መንእሰይ ኤርትራ ክራኸቡ ሃንቀው ዝብሉ ዝነበሩ ኦኬዥን ረኺበ። ነዛ ኩላ ደርፊ ኣኪበ፣ ደረፍቲ ኣኪበ፣ ሲኔማ ሒዘ፣ ኣድቨርታይዚንግ ማኪና ስፒከራት ተሰቐላ ገይረ፣ ጋዜጠኛታት፣ መንግስቲ፣ ሴንሱር፣ ፋይናንስ፣ ኤቭሪቲንግ ኣዳልየ ንኹሉ ሽም ፕሮሞት ጌርኩምሉ ማለት እዩ። ከዋኽብቲ ሃገር ዝብል ሽም ኣልቢሰ ንመጀመርያ ግዜ መራሕ መደብ ኮይነ ናብ ሲኔማ ኣስመራ ተኻይድና። ኦኬ፣ ሓንሳ ኣብዚኣ ንዕርፍ። ኣብ ላይን ዘለኻ መን ክብል? ናዝ ኤፍሬም እየ። ኤፍሬም፣ ካበይ ኢኻ ትድውል ዘለኻ ኤፍሬም ሓወይ? ካብዛ ኣሜሪካ። ኖርዝ ኣሜሪካ። ኦኬ፣ ሕቶ ድዩ ርእይቶ ዘለካ? ርእይቶ እዩ፣ ርእይቶ። እንታይ መስለካ? ብቐዳም ናይ ኣቶ ዮሃንስ ከምኡ ብናይ ቴሌፎን ጸገማት ሓሊፉና፣ ሕጂ እውን ናይ ትባረኽ ኣይንሰምዖን ኢና ዘለና። ግን ክንመሃሮ እንደሊ ታሪኽ መሊኡ ኣሎ። ሕጅስ መጀመርያ ቅድሚ ምዝርራብካ ምስኦም ሲ ላይን እንተ ድንጽር ንሰማዕቲ ምእንቲ። ሰለስተ ላይን ኣለና። ሕጂ ኣብ እንዳ ጆከር ኣቲኻ እውን ሰምዕዎ ኣለዉ። ጻዕቂ። ዘለኹ ከምደይ ንሰምዖ ዘለና ክነግረካ ኢለ። የቐኒ። እወ፣ የቐኒየለይ። Thank you። ብዙሕ ጸገም ኣለዎ። ሚስተር ይትባረኽ መዓት ህዝቢ ምጺኻ ጻዕቂ ኮይኑ። እንታይ ድዩ መስለካ? እዚ እውን ንባዕሉ ተስፋ እዩ። ናተይ ጻዕቂ ይኮነ፣ ናይ ኩልና ጻዕቂ ክንመሃሮም ክንፈልጦም ዘለና ነገር ስለ ዘሎ እዩ። ኣነ ዋላ ሰለስተ ሰብ ስምዕዎ ቀጽል እየ። ያ፣ ስምዑ ኣብ ጽቡቅ። ዘለኹሞ ግዜ ዋላ ከምዚ እውን እንድሕር ኮይኑ፣ ናዚ ኣብ ስቱድዮ ንስቱድዮ ኮይንና ክልትና ቀሪሕና ቀሪፅና እቲ ክመሃርዎ ዝግባእ ነቕርቦ ብሬኮርድ ዝኾነ። ሕጂ እውን ከምኡ ክኸውን ግዲ ይብልካ። እዚ በዓል ዓለም ኣብቲ ሽዑ ነትዑ ሰሚዕና ንመልሲ ርእቶ ነቕረብ ጠጠው እናበልና። ከንቱ እውን ክጠፍእ የብሉን። እዚ እውን ኣይጠፍእን እዩ። ምኽንያቱ ዓለም ሓደ ካብቶም ኩሉ ግዜ፣ ፋሕቲሩን ፋሓቲሩን ዋላ ሕማቕ ተኾነ ተዓራርዩ ዘቕርበልና እዩ። ሆፕፉሊ ሕጂ ከዓ፣ ስኒትና ከምኡ ኣሎ። ኣብቲ ናህና ኣርካይቭ፣ ኣብ ናህና ዌብሳይት ጽቡቕ ዝሰሓት እንድሕር ሃልዩ፣ ኣብ ናህና ኣርካይቭ ከዓ ቀጥታ ስለ ዝቕመጥ ሽዑ ንሽዑ ካብኡ ዳውንሎድ ገይሮም እውን ከቕርብዎ ይኽእሉ እዮም። እወ፣ ኦኬ። ገሊፅካ እኳ ከምቲ ዝበልካኒ ኦቨር ካፓሲቲ ናብ ያ። ከይዱ ኣሎ። ያ። ሰለስተ ላይን ዛ ኣትሊስት 30 40 ላይን ክህሉ ነይሩ ሕጂ። Yeah, well, this is a student radio station university. ጽቡቕ እንዲ ደሓን ካብ ጉድለታትና እንዲና ንምሃር። ጽቡቕ፣ ኣጆኹም ብሓንሳእ ኣለና። ንኹልና ዕድመን ጥዕና ንሃበና ጥራሕ በለለይ። ክብርን ምስጋናን ንሰማዕ ተቕርበለይ፣ ፕሊዝ። Sure, no problem. ሕጂ በዚ ግዜ እዚ ኢልካ ኣብ መጨረሻ ኣብዚ ንመጀመርያ ግዜ ኣብ መድረኽ ናይ ቲያትር ኣስመራ መቓልሕ ማይክሮፎን ሒዝካ ኣቲኻ። የፕ። እዚ እዩ ኣገዳሲ እዩ። እቲ ምእታው ብዙሕ ነገር እዩ ነይሩ። ናተይ ስታይል ሒዘ እየ መፅአ። መምስእሎም እቲ ንባዕሉ ዝወፅእ ኣድቨርታይዚንግ፣ 1 ሜትሮ ንቁመት፣ ፍርቂ ሜትሮ ንጎኒ ዝተፈላለዩ ንፀሃይቱ በራኸ ንባዕላ ንመጀመርያ ግዜ ኣብ መንጎ ኩልና ብልጫ ኣለዎ እዚ። ምኽንያቱ እቶም ደረፍቲ እውን ንመጀመርያ ግዜ እዮም ተራኺቦም። ናይ ማትኣ፣ ናይ ሮኬት፣ ናይ ፖሊስ፣ ናይ ባንድ ዝተፈላለዩ ንገዛእ ርእሶም ወልፍን ጽምኣትን ኮይንዎም ካብ ባሕሮም ከም ዓሳ ካብ ባሕሪ ውፂእካዮ ክነብር ዘይኽእል ስነ ጥበብ እቲ ድልያታቶምን ስምዒታቶምን ከንጸባርቆ ዝደልዩ ከምዚ ሕጂ ንሕና ሬድዮ መራኸቢ ስኢናዮ ዘለና ኣጋጣሚ ምስ ህዝቦም ክራኸቡ ዕድል ስኢኖም ዝነበሩ ዕድል ተኸፊቱ እቲ ታሪክ ነዊሕ እቲ ኣቀራርብኡ ብጣዕሚ መሳጢ ነይሩ። ኣቀራርባ ቃላቱ ኣድቨርታይዚንግ እዩ። ንባዕሉ ማኪና ጌርካ ህዝቢ ምዕግርጋር ሙሉእ ከተማ ምዛር ንባዕሉ ወረ እዩ ነይሩ። ምኽንያቱ ሜድያ ይነበረን ኣብ ኤርትራ፣ ሬድዮ ይነበረ፣ ገለ ይነበረ። ህዝቢ ኤርትራ ጥራሕ እቲ መርቱ ናቱ ኒውስ ቲቪ ናቱ መድረኽ ስነ ጥበብ ክህሉ ከሎ እዩ ነይሩ። እዚ ብቐሊሉ ክሕለፍን ክስገርን ዘይግብኦ ብዙሕ ብዙሕ ክንመሃሮን ክንፈልጦን ዝግባአና ታሪኻት ኣሎ። ታሪኽና ከይድፈን ታሪኽና ከይጠፍእ ኢና ንቃለስ ዘለና። ከይሞትና ኣርክቡና ውሰድዎ፣ ኣዋህልልዎ። ብዙሕ ብዙሕ ታሪኽ ኣሎ። ኣነ ክህበኩም እኽእል እየ። ስለዚ፣ ኦኬ፣ ናብ ብዙሕ ነገር፣ ናብ ብዙሓት ደረስቲ ምእካብ፣ እቲ ዝበልካዮ ድሕሪኡ እቲ ዓበይቲ ደርፍታት ምቕራብ፣ ከዋኽብቲ ሃገር ቆይማ፣ ከዋኽብቲ መርሓባ ክትቀውም ክኢላ፣ ድሕሪኡ ዕምበባ ሃገር፣ ኮታስ እተን ቅድሚኡ ዘይነበራ ሓያላት፣ ሓያላት ዝኾና ማሕበራት ቆይመን ኣብ ህዝቢ ምልዓልን ኣብ ሃገራዊ ነጻነት ምዕቃብ ምስ ሰውራ ድልድል ኮይነን ምርኻብ ተሓሊፉ ተገይሩ። ኩሉ እውን ጥሑ ክኸውን ኣይኽእልን። ብዙሕ ድኻም፣ ብዙሕ ጻዕሪ፣ ብዙሕ ጭንቂ፣ ብዙሕ ጥምኢ፣ ብዙሕ ጥሜት፣ ብዙሕ ማእሰርቲ ተጓኒፉ። እዚ ግን ሽልማት እዩ ነቲ ስራሕ ከም ዓወት ጌርና ንወስዶ ነርና ኣብ ክንዲ ከም ጉድኣት። እዚ እየ ክብል ዝኽእል። ኣብ ሓደ ግዜያት ኣብ ማሕበር ቲያትር ኣስመራ ከለኻ ናይ ስፖርት እውን ተቃልሕ ነርካ። ሓቀይ ድየ? እወ፣ እዚ ኦኬ፣ ድሓን፣ ቅድሚ ናብ ኣምእታውና ግን ሓደ ንፉዕ ዑዲ ወይ ቫዮሊን ዝጻወት ኣቡበከር ሸኪሕ ዝበሃል ነይሩ ኣብ ማሕበር ቲያትር ኣስመራ፣ ዝክሮ ዶ? እወ፣ እዚ ኣቡበከር ሸኪሕ ካብቶም ቀዳሞት መሰረታውያን ሙዚቀኛታት ማሕበራት ኣገዳሲ ዝኾነ ሰብ ታሪኹ ክፍለጥ ዝግብኦ ንሱ ዘገበሮ ቁም ነገር ክንዮ ዶብ ሓሊፉ ምዕባለን ትንሳኤን ናይ ስነ ጥበብ ዝፈጠረ ሰብ ምዃኑ በታ ንእሽለይ ፍልጠተይ ኣቡበከር ሸኪሕ ዝተፈላለየ ኢንስትሩመንት እዩ ዝጻወት ነይሩ። ንመድረኽ ስነ ጥበባት ኤርትራን ኢትዮጵያን ሱዳንን ዓቢ እጃም ዘበርከተ ይመስለኒ። ወዲ ኸረን ይመስለኒ። እዮ። ኣብ ናይ ትማሊ ፕሮግራመይ ከዋኽብቲ ሰማይ መልእኽተይ ኣብ ጻሕላ ንዓኽን ክንትዕዘብ ኣብ ጸላም ኮፍ ኢላ ስእለይቲ ተርኢሳ ደኒና ትነብዓለ። ትስ ዘለ ኣሚን ዓብደለጢፍ። እዋ፣ ከይሞትኩ ሕዲጎምኒ ወሪሶምኒ ልፍልፍ ኣለኹ ነቒጽ ከም ዓንዲ ፍቕራ ብርቱዕ እዩ ልቢ ሰብ ኣንዳዲ ትብል ትማሊ ኣሕሊፈያ ብዘረባ እየ ብኢንስትሩመንት ገይረ ንዓኣ ብቫዮሊን ገይረ ዝወቕዐ ሰብ እዩ። ልዕሊ ኩሉ ግን እቲ ኣደናቒ ዝበሃል፣ መድረኽ ስነ ጥበብ ናይ ኢትዮጵያ መዓት ገንዘብ ዝተኸፍሎ ብንጉሳዊ ደረጃ ብሃይለ ስላሴ ዝቖመ ናይ ክቡር ዘብዐኛ ዝበሃል ዝነበረ ማሕበር በዓል ጥላሁን ገሰሰው፣ በዓል ማህሙድ ኣሕመድ፣ በዓል ብዙነሽ በቀለ፣ በዓል ሁሪት በቀለ ዝነበርዎ ነዚኦም ከስተምህር ካብ ኤርትራ ብዶላር ተቖጺሩ ናብ ኣዲስ ኣበባ ኸይዱ። እዚኣ በክረ ብሸኪሕ እዩ። እዋ። ኣዲስ ኣበባ ኣትዩ ኸዓ ንበዓል ጥላሁን፣ ንበዓል ማህሙድ፣ ንበዓል ብዙነሽ በቀለ፣ ንበዓል ሁሪት በቀለ፣ እቶም ዓበይቲ ደረፍቲ ናይ ኢትዮጵያ ደረፍትን እናውፅአ ባዕሉ ብሙዚቃ ኣሬንጅመንት እናገበረ ዘደንቕ በዓል የኔ ፍቅር ዝብል ደርፍታት፣ በዓል ዋው። እንኳን ቁሜ ብቀበርም እኔ ያላንቺ አልኖርም፣ ቁጭ ብዬ ሲያስብ መንፈሴ ተናውጦ ይፈሳል እምባዬ በጉንጮቼን አቋርጦ፣ እንኳን አንቺን ጠፍተሽ የፍቅር እመቤቴ የቆመበትሽም ቦታ ድንቅ ይላል። ስለዚ እዚ ታሲ ንሱ ተሓባቢሩ ኢድ ነይርዎ ኣብ ኦያ፣ ኣክሱም? ናቱ ህንጻ እንዘብለካ ኣለኹ፣ ንህዝበይ ንሱ ዝፈጠሮ ዜማታት እኮ እየ ዝነግረካ ዘለኹ። ክሳብ ሎሚ ንዘመን ዘይበርስ ደርፊ፣ ክንደይ ህዝቢ ዘትንክፍ ደርፊ፣ ኣሬንጅመንት ናቱ መጨረሽኦም ከዓ ብ59 ቅድሚ ፌደሬሽን ኢትዮጵያ ምፍራሱ እንዳ በዓል ተቐባሽ፣ እንዳ በዓል ቡሽካሽ፣ ካሊፕሶ ወይ ካሊፕሶ ዝበሃል ደርፊ። ንዓ ግደፍ ኣብኡ ትውሰደና ሕጂ። እዎ፣ እሞ ንሱ እዩ ናቱ፣ እቶም በዓል ጥላሁን ዝደረስዎ፣ ንሱ እኮ እቲ ናቶም መምህር። ኣብ ኢትዮጵያ ከዓ መጨረሽኡ እቲ ዝሃብተመን እቲ ዝዓበየን ኮይኑ ዝሓለፈ ኣቡበከር ሸፊሕ ኣብ መድረኽ ስነ ጥበብ ኤርትራን ኢትዮጵያን ሱዳንን ዓብዪ ክብሪ ዘለዎ፣ ንሕና ከዓ ብኡ ክንኮርዐሉን ክንመሃረሉን ዝግባእ ምዃኑ፣ ትገልጽ። ኣብ ኣዲስ ኣበባ ኣብ ቬኒስ ክላብ ናቱ እያ ነይራ መስለኒ ወይ ኣብኡ ስራሕ ነይሩ? ናቱ ነይሩ፣ ብዙሕ ቢልዲናት ነይሩ መስለኒ ኣብ ቸርች ጎደና። ያ፣ ድሕሪኡ ግን ብዙሕ ፍልጠት የብለይን። ጌጋ ኢንፎርሜሽን ከይኸውን ምእንታን ዝነገርኩኻ ጥራሕ እየ ክገልጽ። ኣብታ ግዜ እቲኣ ከዓኒ፣ ተኽለ ኣባ ሆኬት ነይሩ ናብኡ። ወ ተኽለ ደኣ፣ ወይ ተኽለ is very great። ተኽለ እውን ሓደ ካብኣቶም እዩ። ንዓ ሕጂ ተኽለ ካብ ዘከርካዮ ክዝከር ይግባእ። እዚ እውን ታሪኽ እዩ። እዚ እውን ታሪኽ እዩ። ዓብዪ ታሪኽ እምበር። ሓደ ግዜ ሲ፣ ጳውሎስ ኞኞ ዝበሃል ነይሩ፣ ኣዲስ ዘመን ጋዜጣ ኣብ ኢትዮጵያ። ያ። ኣነ ነታ ናይ ኣንድ ጥያቄ ኣለኝ ትብል ናይ ጳውሎስ ኞኞ ከንብባ ብዙሕ እየ ዝፈቱ ነይረ። ጳውሎስ ኞኞ ዓብዪ ደራሳይ ናይ ኢትዮጵያ እዩ። ናይ ኣበይናይ ነይርና ናዚ? ኣብ ናይ ተኽለ ኣባ ሆከት ኢና ነይርና። እወ፣ ናይ ተኽለ ኣባ ሆከት። ኣብ ሽዑ ዝቐረበት ጥያቄ ሓንቲ ሕቶ ኣላትኒ። ኣብቲ ግዜ እቲ 69፣ መበል 61 ግዜ ትዝታ ትብል ናይ ኢትዮጵያ ደርፊ ኣላ ተደሪፋ። ጌታቸው ካሳ ደሪፍዋ። ክሳብ ሕጂ ዓባይ ሙዚቃ ኣላ። ሓንሳእ። እዚ ትዝታ ኣብ ኢትዮጵያ ከም ናሽናል ሶንግ እያ። ዝኾነ ደራፋይ መጺኡ ንዓኣ ክደርፍ ኣለዎ። መን ዝለዓለን ዝመቀርን ይደርፋ እዩ እቲ ናቶም ኣማጻጽኣ። ሕጂ እኳ ኣማእት በጺሓ ኣላ። እወ፣ መዓት ወይ ደርፊ ኣላ። ኣሽሓት ትኸውን። ግን ኣብቲ ግዜ እቲ 69 መበል 61 ነይራ። ንዓኣ ብኣሬንጅመንት ዝወቕዓ ተኽለ ኣድሓኖም እዩ። ኣባ ሆከት። ዳብል ስትሪንግ ዝበሃል ኣወቓቕዓ። ዋው። ኣብ ክንዲ ሓንቲ ገመድ ዝግባኣስ ክልተ ገመድ ብሓንሳእ ማንታ ጌርካ ትወቅዕ። ዌል ኮርድስ ኣሬንጅመንት። ኮታሲ ኣጸሊለ እያ ንሰብ። እዚኣ ሕጂ ኣነ ዲናይ ክገብራ ኣይኽእልን። ክልተ እያ ነይራ። ሓንቲ ዝሕልቲ፣ ሓንቲ ውዕቲ ብሓንቲ ዲስኮ ብቕድሚትን ብድሕሪትን። እዚ ዝለዓለ ደረጃ ከም ኤርትራውያን ዘብፅሐና ከዓ ሚስስ ኤክስፖ፣ ሚስስ ኤክስፖ በዓል ዘውዲ ርኣያ ኣብ 69 ዝተወዳደራሉ ኣብቲ ናይ ውድድር ናይ መጨረሻ በዓል ፓርቲ ኣብ ማዘጋጃ ቤት ዝተገብረ በዓል ኣስረተ ካሳ፣ በዓል ሓረጎት፣ ኩሎም መኳንንቲ፣ በዓል ደናዳይ፣ በዓል ባራቶሌ፣ ኩሎም ዝነበሩ ኤክስፖ ሓደ መዓልቲ ርእሱ ዝኸኣለ ርእስቲ ሒዝና ክንዘራረብ ኢና። ኣብቲ ግዜ እቲ ነቲ ፓርቲ ዝለዓለ ደረጃ ከተድምቕ ዝመፀት እታ ባንድ ናቶም እያ ነይራ። ንሱ ከዓ እቲ ኣሬንጅመንት ናይ ተኽለ ትዝታ እዩ። ድሒሩ ተኽለ ኣብ መዓት ምምዕባል ደርፍታት ኮታስ ሂንድሪክስ ወይ ከዓ ሳርታና ወይ ከዓ ጆርጆ ቤንሶን ናይ ኤርትራ እዩ ዝለዓለ ጊታሪስት እዩ ክሳብ ሕጂ። እዚኣ ሓደ ግዜ ኣብ ባሻውል ከነምፃ ኢና እሞ እዚኦም ኩሎም ደቂ ባሻውል ንዝክሮም ዘለና ካብ ተኽለ ባውከት ጀሚርካ ዘፍረይዎ ፍረታት ዝገበሮ ጉዳያታት ኣስፊሕና ክንዘራረበሉ ኢና። ሕጂ ኣብ ናይ ስፖርት ኣተቃልሕ ነርካ፣ ከመይ ጌርካ ናብኡ ክተቃልሕ ሓሊፍካ? ኣብዚኣ ሓደ ምሳና ኣሎ፣ ምናልባት ድውል ክኸውን ጆኬር እውን ትዝክሮ ዶ ሽዑ? ዋ፣ ጆኬር ዝክሮም ፈረቓን እምበር። ጆኬር ዓርከይ፣ ጆኬር ዓርከይ ዘይኮነስ ዓርኪ ሙሉእ ህዝቢ ኤርትራ እዩ። ምክንያቱ he's a star of Eritrea። ንኾርዓሉ ዝግባኣና ከም ፖርቴሬ ናሽናል ቲም ናይ ኢትዮጵያ ከይተረፈ ወኪሉ ዝለዓለ ጆኬር፣ ጆኬር፣ ሜን። ያ፣ ሕጂ ሲ እንታይ ክብለካ ጀሚረ፣ ከመይ ጌርካ ከተዋህዶ ክኢልካ? መን እዩ ነይሩ ሽዑ ናይ ስፖርት ኣቃላሒ? ስለምንታይ ንስኻ ኣቲኻዮ? ኦኬ፣ ዋው። ኦኬ። ኣብቲ ግዜ እቲ ኣብ ናይ ሬድዮ ፕሮግራም ወሃብ ዜና ናይ ስፖርት ዝነበረ ፀሃየ ተወልደ ይበሃል ነይሩ። ኣብ ኣዲስ ኣበባ ከዓ ነጋ ወልደ ስላሴ መስለኒ ነይሩ። ኣነ ፀረ ስፖርት ነይረ። እዋ፣ ኦኬ። ፀረ ስፖርት ዘግበረኒ ምክንያት ከዓ እዚ ሓማ ሃይካ እናበልካ ምስባር፣ ዕላማኻ ስሒትካ ነንሕድካ ምውቃዕ፣ ኣንጻሩ ጋዜጣ ክትፅሕፍ፣ ሜዳ ስፖርት ድዩ ሜዳ ዓውዲ ውግእ ዝብል ርእይቶታት ስለ ዝነበረኒ ኣብ ስነ ጥበብ እምበር ኣብ ስፖርት ቁሩብ ድሕር ኢለ ነይረ። ኮይኑ ፀሃየ ተወልደ ፕሮፌሽናል ጋዜጠኛ ናይ ሬድዮ ትግርኛ ነይሩ። ብዝኾነ ይኹን ዓይነት ሽግር ምስ ፌደሬሽን ፀገም ነይርዎ። ሕጂ ፌደሬሽን ናይ ገዛእ ርእሱ ወሃብ ዜና ክገብር ደልዩ። ኣብቲ ግዜ በዓል መን ኣለዉ ተዛረብቲ ንፉዓት ተቐባልነት ዘለዎም ተባሂሉ፣ ኣነ ከም ሕፁይ ቀሪበ ማለት እዩ። እዚ ክብለካ ዝፀናሕኩ ናተይ ኣረኣእያ ኣብ ስፖርት ዝነበረ ድኹም ስለ ዝነበረ ከዓ ስፖርት ይትባረኽ ብዛዕባ ስፖርት ብዙሕ ስለ ዘይከታተል ብኣንጻሩ ኣንጻሩ ስለ ዝፅሕፍ፣ ኢሎም ኣውሪዶም እዩ። ሕጂ እቲ ፕሮብሌም ዝያዳ እናተነፀረ ምስ መፀ ገሊኦም ከዓ ደገፍተይ ኮይኖም እንደገና ከም ሕፁይ ከዓ መሊሶም እዩ። ኣብዚ ግዜ እዚ ይትባረኽ እቲ የብሉ እቲ የብሉ ወግዕን ፀግዕን ከይሓዘ ማዕረ ሪፖርት ከቕርብ ዝኽእል ይትባረኽ ስለ ዝኾነ ዋላ እቲ ኣስተምህሮ ናይ ጋዜጠኛ ናይ ስፖርት ንህቦ ከም ሕፁይ ክቐርብ ኣለዎ ኢሎም ኣቕሪቦም መሪፆም። ሕጂ መሪፆም ናቶም ደብዳቤ ዘብፅሕ ኣብ ባርቢከሎ ይመፅእ ይደልየኒ ኣይረኽበንን። እደልዮካ ኣለዉ እደልዮካ ኣለዉ ምስ በዝሐ እንታይ ኢሎም እኒኦም እሞ ነገር ክተሓሓዙኒ እዮም ዝኾኑ ገለ ኢለ ኮፍ ኢለ ከለኹ ቡነይ እናሰተኹ ምፅኡ እታ ደብዳቤ ተቐቢለ። እታ ደብዳቤ ናይ ኣኽብሮት ዕድመ ዘለዋ እያ። ብኣማተርነት ኣቲኻ ኣለኻ ኣብ ላይን ሓንሳእ ተፀበየና። Go ahead. ኖ፣ ኣይተሓላለፍን ኣሎ ክብለካ ኢለ እየ። ኦኬ፣ ታንክ ዩ። ኣብ መስከረም ኣይተሓላለፍን ኣሎ በጃኻ ኣብ ረማይ ሕጂ ወዲእና እሞ እንታይ ክኸውን መሲልኩም? መስከረም ኣብቲ ናትና ኣርካይቭ ኣትዩ ዳውንሎድ ገይሩ ከም ዝሰቕሎ ክንሕብሮ ኢና። ንይትባረኽ እውን ደጊምና ክነምፅኦ ኢና። ኦኬ፣ ስለዚ thank you for the info. ኦኬ። ኦኬ። ሕጂ እዛ ደብዳቤ ተረኣኽዋ ናይ ኣኽብሮት ዕድመ ምስ ኣባላት ፌደሬሽን ተለልየ እዚ ጉዳይ ናይ ህዝቢ መራኸቢ ክቕበል መፂኡ። መቸም ብዙሕ መስሓቕ ኣለዎ። ብኡ ከማን ገዛውትና በዓል መኮነን ቁኒን ረኺበ ብቆልዑትና ከለና ንፃረፎምን ንፍርሕናን ዝነበሩ ብዙሕ ነገር ኣሎ። መቸም ቆልዑት ሪኦምና ገና እውን ቆልዑት ዘለና መሲልና ኣብ ጥቕኡ ቢያንቶነ እዩ ነይሩ ብኡ። ኣብኡ ጥቕኡ ኮፍ ኢለ መርጋይ እናተፀበኹ ከለኹ ንሱ ኦልሬዲ መምርሒ ተዋሂቡ እዩ ይትባረክ ክቕበል። ንሱ ሕጂ ቁሩብ ፈሪሐዮ ቁሩብ ከምዚ ብቆልዕነተይ ከኣልየኒ ጀሚሩ። ሕጂ ጥቕኡ እናቐረብኩ ከለኹ መን ኢኻ ደሊኻ ኢሉኒ። I don't know ፌደሬሽን ከምዚ ኢሎም ፀዊዖምኒ ሲ ምስኦም ክራኸብ እየ መፂአ። ሰንቢዱ ሕጂ ኣተሳስኣ ዝተስኡ ኣይተፀበየን ከምኡ ኣነ ክመፅእ ገሪሙና። ኣነ ኣልሙሂም ተራኺበ ኣብዚኣ ትዝከረኒ፣ ኩሎም ኣባላት ዓበይቲ ኣባላት እዮም ናይ ፌደሬሽን ተራኺበ ሰላም ሰላም ተባሂልና ኣብ ኮንፈረንስ ሩም ኢና ነርና። እቲ መፀዋዕታ ክቕበሉ ሓቲቶምኒ መልሰይ ተፀቢዮም እቲ መልሰይ ዝሃብኮም ከዓ ኣብዚ ጉዳይ እዚ ዓብዪ ፍልጠት ስለ ዘይብለይ፣ ካብ ጥቕመይ ጉድኣተይ ክበዝሕ ስለ ዝኽእል ኣይቅበሎን እየ ዓቕሚ የብለይን ምስ በልኩ እዚ ብዙሕ ተኻቲዕናሉን ተመራሚርናሉን ኢና። 3 ወርሒ ናይ ጋዜጠኛ ኮርስ ከነህበካ ኢና። ፅሑፍ መፅሓፍቲ ኣሎ ክነህበካ ኢና። ካባኻ እትኽእሎ ኢኻ ዝብል ኣልሙሂም መፂኡ ተቐቢለዮ። ተቐቢለዮ ኣብዚ ግዜ እዚ ዓብዪ ግደ ተፃዊተ መስለኒ። ምኽንያቱ ምስ 2,000-3,000 ኣብ ስቴጅ ዝራኸብ ዝነበርኩ ምስ 100,000 ህዝቢ ክራኸብ ጀሚረ። እቲ ኣብ ስቴድየም ዝነበረ ናይ ክፍሊ ኢንፎርሜሽን ሬድዮ ዘለዎ ቴሌፎን ዘለዎ ኣብኡ ወሃብ ቴራ ይወስድ ሆፕ ግዜ እዩ ነይሩ። ነቲ ክስማዕ ክባፃሕ ዘይኽእል ዝነበረ በዓል ወደባት ዓደይ ደርፍታት ክዝርግሕ ክኢለ፣ በዓል መለይ ደርፍታት ክዝርግሕ ክኢለ፣ በዓል ጎማ ሓምራ ላሚን ክዝርግሕ ክኢለ። እቲ ልዕሊ ኩሉ ሰብ ዘናውፅ ዝነበረ ግን እቲ ጭራሱ ተረሲዑ ዝነበረ ደርፍታት ከይስማዕ እውን ሰብ ባራት ይኹኑ ሰብ እንዳ ሻሂ ዝፈርሕዎ ዝነበሩ ደርፍታት ግዜኡ ሓሊፉ ዝበሃል ዝነበረ ደርፍታት ብሓቂ ግን ሰብ ደኣ ገዲፍዎ እምበር እቲ ዝበርትዐን ዝበለፀን ሕዋስካታትካ ዝነቕንቕ ምዃኑ ስለ ዝተረዳእኹ ነዚ በዓል ሽገይ ሃቡኒ ዝብል ደርፍታት ብሒረ ኣውፅኤ፣ እዚ በዓል ሽገይ ሃቡኒ ዝብል ደርፍታት ብሒረ ኣውፅኤ ብኣኮላይዘር እንደገና እናቐዳሕኹ ኣብ ቅድሚ ኣሽሓት ሰባት ኣማእት ኣብ ቅድሚ ዓበይቲ ፀወታታት ክግበር ከሎ ኣመሓላለፍኩ ክሳብ መጨረሻ ንስመራ ዝበፅሓ ተፃዊተ። ኣብዚ ግዜ እዚ ከምዚ ክትገብር ከለኻ ማለት እቲ ተሓቢኡ ዝነበረ ሙዚቃታትን ደርፍታትን ኣውፂኻ ክትደርፍ ከለኻ ብዓይኒ መንግስቲ ኢትዮጵያ ሽዑ ትሕቲ ኢትዮጵያ ኢና ዘለና ከመይ ይርእይዎ ነይሮም? እንታይ ፀገም ኣጋጥመካ ነይሩ? ኣቐዲመ ገሊፀ ነይረ። እዚኣ እውን ድሕሪ ኣቲና ግዜ ከይንወስድ ወይ ከዓ ኣነ ንባዕለይ ቅቡል እዩ። ሓደ ነገር ሲ nothing for nothing። ሓደ ነገር ክትገብር ከለኻ ሓደ ነገር ክትወስድ ኢኻ። ክትእሰር፣ ክትህሰ፣ ክትስጎግ፣ ክትጠሚ፣ ክትሰቐ ምዃንካ ትፈልጥ ኢኻ። እዞም በብመጠኑ ይግበር። ግን ሓደ ነገር ናዚ ብንፅርና ክዛረበካ ሓይሊ ህዝቢ፣ ህዝቢ ዘፍቅረካ እንድሕር ኮይኑ ዘይግበር ነገር የለን። ኣብ ጎንና ህዝቢ ስለ ዝነበረ I don't know ኣብዚኣ ሓንቲ ነገር ጥራሕ ክብለካ ዝኽእል ናዚ ኣብ መጨረሽኡ ስውረ እቲ መንግስትስ ክንዲ ንፈርሖስ ክፈርሐና ጀሚሩ። True. Yeah. እዚ ከዓ እንታይ ማለት እዩ? ኣብ ጎንና ህዝቢ ኣሎ፣ ህዝቢ የፍቅረና። ኣብ ጎንና ከዓ ሰውራ ኣሎ። ሰውራ ክፈናቅሎም እዩ። እዚ ፍሉጥ እዩ። ጋህዲ በጋህዲ እውን ንዘራረበሉ ነርና። ልዕሊ ኩሉ ከዓ ዕላማ ሰብ እኮ ንዕላሙ እዩ ዝነብር፣ ድላዩ ንክገብር። True. And ዘገርም ብጣዕሚ ሃገራዊ ስምዒት ናይ ምሃር ጉዳይ ሓቅኻ ኢኻ ናብ ነዊሕ ክወስድና እዩ፣ ግን ስለ ዝኸፈትካ እያ እታ ቁስሊ። ምኽንያቱ እታ ናይ ዑስማን ናይ ኣልኣሚን ዓብደለጢፍ ከዋኽብቲ ሰማይ ትብል ዘኪርካያ ነርካ። ትማሊ ቀዳም ኣመሓላሊፈያ ነይረ ኢልካኒ። How so? ወይ እንታይ ብዛዕባ እንታይ ፍልጠት ኣለካ? ኣነ ቁሩብ ፍልጠት ኣለኒ። ናይ ብሓቂ ከም ዝኾነ እታ ደርፊ፣ ነታ ዝደርፈላ ነበረ ቆልዓ። Do you share with my kind of knowledge ከምኡ ምዃኑ ወይስ ካልእ ትፈልጥ ኣለካ ብዛዕባ እታ ደርፊ? ኖ፣ እንታይ ድዩ መስለካ፣ ምናልባት ሰብ ነናቱ ትርጉም ክህቦ ይኽእል። እቲ መሰል ደራሳይ ዝተሓለወ ዝበሃል እኮ ጥራሕ ሰብ ካልእ ከይትርጉሞ፣ ከየባዝሖ፣ ከይሸጦ ጥራሕ ዘይኮነሲ፣ እቲ ትርጉም እውን ብናይ ካልእ ሰብ ትርጉም ክኸይድ ከም ዘይብሉ ብናይ ደራሲኡ ጥራሕ። እዚኣ ኣልኣሚን ጥራሕ እዩ ክገልጻ ዝኽእል፣ ወይ ከዓ ካብ ኣልኣሚን ክፈልጥ ዝኽእል ሰብ ተልዩ ክገልጻ ክእል። ንዓይ ግን ንገዛእ ርእሰይ ስለ ዝማረኸትኒ፣ ስለ ዝሰሓበትኒ፣ ሓደ ካብቲ ቃልስታት ከምቲ ኣቐዲመ ዝነበርክዎ እውን ብቁልዕነተይ ከለኹ ኣትሒዘ ኣብ ገዛይ ከይተረፈ ናይ ያታተይ ኣብ ገዛና ዝነበራ ግራሞፎናት ስለ ዝነበራ፣ ኣብ ሹቕ ምዕባይ ከዓ እቲ ኩሉ ደርፍታት ይከታተል ስለ ዝነበርኩ፣ ካብቲ ኩሉ ደርፍታት ከዓ ንሰባት እንታይ ይትንክፍ፣ ኣየናይ ደርፊ ዕሉል ነይሩ፣ ፍሉጥ ነይሩ፣ ኣየናይ ደርፊ ይስምዓኒ ይትንክፈኒ፣ እዚ ኩሉ እፈልጥ ስለ ዝነበርኩ፣ ኣብቲ ንዕኡ ከባጽሕ ከቃልሕ ዝኸኣልኩሉ ደረጃ ንድሕሪት ተመሊሰ ፒክ ንምግባር፣ I don't know፣ ክእለት ወይ ከዓ ተውህቦ ስለ ዝነበረኒ ይመስለኒ፣ ኣብ ምምራሕ መደብ ምስ በጻሕኩ፣ እዛ ከዋኽብቲ ሰማይ ትብል ደርፊ ሓደ ካብታ ኣዝዩ ብሰፊሕ ከተዛርበኒ ትኽእል ደርፊ እያ ነይራ። ተዛርበኒ እያ፣ ምኽንያቱ ምስ ግዜን ኩነታትን ምስቲ ህዝቢ ረኺብዎ። ስነ ጥበብ እኮ ኩሉ ግዜ ንህዝቢ እዩ ዘንጸባርቕ። True። ስነ ጥበብ እኮ ንባዕሉ ክልተ ገጽ እዩ ዘለዎ፣ ኣውንታውን ኣሉታውን፣ ሕማቕን ጽቡቕን ገጽ እኳ እዩ ዘለዎ። ባህልና እውን እኮ ክልተ ገጽ እዩ ዘለዎ፣ ኣሉታውን ኣውንታውን ገጽ፣ ሃናጽን ኣፍራስን ገጽ እኮ እዩ ዘለዎ። ጥቕሚ ኣለዎ፣ ጉድኣት ኣለዎ። ሕጂ እዛ ደርፊ እዚኣ ነቲ ኩነታት ናይ ምፍራስ ፌደሬሽን፣ ሕግን ፍትሕን ርትዕን ምስኣን ከተዛርብ እትኽእል ስእላዊ ድርሰት ናይ ተፈጥሮን ናይ ሰባትን ከተርኢ ከም ሙቪ፣ ብቓላት ኣዒንቲ ተዋስእቲ ሰባት ከርእዩኻ ስለ ዝኽእል፣ ኣነ ፈትዋ ነይረ ካብ ግዜ ቁልዕነተይ ማለት እዩ፣ ካብ ተደረፈተሉ እዋን። ኣብ መድረኽ ስቴጅ መራሕ መደብ ኮይነ ምስ ቀረብኩ ከዓ ንኣልኣሚን ካብተን ክደርፈን ዘሎ ኩሉ ግዜ መቸም ኣብዚ ኣጋጣሚ እውን፣ ኣብዚ ኣጋጣሚና እዚ ብዙሓት ስነ ጥበባውያን ይሰምዑኒ ይህልዉ ይኾኑ። ዘይሰምዑኒ እንታይ ኮይኖም እውን ምስ ተቐድሐ ክሰምዑኒ እዮም። ዝዓበየ፣ ዝዓበየ፣ ዝዓበየ ክብርን ምስጋናን የቕርበሎም ኣብ ቅድሚ ህዝቢ። Alright። ምኽንያቱ ደርፍታቶም ከም ደቆም ማዕረ እዮም ዝፈትውዎ። ኣነ ግን ድላየ ደርፍታት ናቶም ሓርየ እዚኻ ክትደርፍ ዘለካ። እዚኣ፣ እዚኣን፣ እዚኣን ክትጽንዕ ኣለካ። እዚኣን፣ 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 እዚኣን ኣብ ፕሮግራማተይ ዝሰርሕ ኢለ ነቲ ኩሉ ደርፍታቶም ከም ድላየ ገይረ ክጠዋውዮ ብዓብዪ ኣኽብሮትን ብዓብዪ ትሕትናን ይምእዘዙኒ ስለ ዝነበሩ፣ ንዓይ ዘይኮነስ ንስነ ጥበብ ንማህፀን ኤርትራ ባህሊ ይምእዘዙ ምንባሮም ኣብዚ ኣጋጣሚ እዚ ዋላ ዝወሓደ ሰብ ይስምዓና ይሃሉ፣ ታሪኽ ታሪኽ ስለ ዝኾነ ንታሪኻዊ ሰነድ ዓብዪ ክብርን ምስጋናን ኣቕሪበ ናብ ኣመስገንቲ የቕርቦም። ኦኬ፣ ክቡራት ሰማዕትና፣ ምናልባት ትሰምዑ ኣለኹም እውን ትሰምዑ ኣለኹም፣ እቶም ትሰምዑ ዘለኹም ጽቡቕ፣ እቶም ዘይትሰምዑ ዘለኹም ሓበሬታ ትህቡና ኣለኹም። ብጣዕሚ እናመስገንና፣ ሕጂ ነዛ ሙዚቃ ጌርና እዚኣ ንዘናጋዕ እሞ፣ ካብኡ 5 7 ደቂቕ ከለዋ ናይ መዕጸዊ ናይ ኣቶ ይትባረክ ገብረትንሳኤ ክንሰምዕ ኢና። ቅንጣብ መሬት ይኹን ማኾር ሓመድና፣ ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት፣ መስዋእቲ ከፊልና ዕርቡን ናይ ሓርነት። ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የብል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የብል። ትንሳኤኻ እዩ ናይ ሓርነትካ ደወል። ሓድነትና እዩ ዘይድፈር ዕርዲ፣ ዝሰበረ ቅልጽም፣ ዝተረረ ዓንዲ። ሓድነትና እዩ ዘይድፈር ዕርዲ፣ ዝሰበረ ቅልጽም፣ ዝተረረ ዓንዲ። ናይ ሓባር ምኽሪ እዩ ዝሓሰረ መንገዲ። ሎሚ ይኹን ጽባሕ፣ ከምቲ ዝሓለፈ፣ ኣይርከብን ሰላም፣ መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ፣ ኣይትተዓመተሉ፣ ሻምላኻ ነልዕሎ። 8.1 ድምፂ ኤርትራ። ኣቶ ይትባረኽ ገብረትንሳኤ፣ በቲ ኣነ ዝዝክሮ ምሳኻ እንተዝዕልል ኣብ ውሽጢ ሓደ ዓመት ከማን ክንውድኦ ኣይንኽእልን ኢና። ዓንተወይ ተንኪፍካ ነርካ፣ ሰውራታት ብድሕረና ነይሮም ክትብል ከለኻ ሓቅኻ ኢኻ። ንዓና እቲ ኣብ ውሽጢ ከተማ ዝግበር ዝነበረ ምንቅስቓስ ከም ፊልሚ፣ ተጋዳላይ ከም ዘይመውት፣ ከም ዘይዓርቕ፣ ከም ዘይጠሚ ጌርና ንርእዮ ነርና። ኣብ ማእከል ከተማ መጺኦም ከኣ ከም ዝግበሩ፣ ኣብዚ ሓጉዝና፣ ኣብዚ ክብሉ ከለዉ፣ ኩሉ ህዝቢ ኤርትራ መንእሰይ ኣብቲ ግዜ እቲ ኣንጻር ነቲ ዘሎ ስርዓት ኢደይ ኢድካ እንዳበለ ተቓሊስዎ። ሓደ ካብቶም ብዙሓት ኣበርክቶ ዝገበሩ ካባና ንላዕሊ ንስኻ ብዓቕምኻ ብዙሕ ፈቲንካ፣ ሕጂ እውን እንተኾነ ካብቲ ቃልሲ ክትከይድ ኣይከኣልካን። ምኽንያቱ ከምዚ ወልፊ ናይ ሽጋራ እዩ እቲ ቃልሲ። እዚ ኩሉ ሓሊፍካ ድሕሪ ብዙሕ ግዜ ንስኻን የማንን ዑስማንን ኢድን ጓንትን ኢኹም ነርኩም። ኣብ ካልእ ግዜ ከነምጽኦ ኢና እዚ። እዚኦም ተተሓሒዝኩም ብሓንሳብ ዲኹም ንሜዳ ወጺኹም ወይስ በበይንኹም ድሓር ኣብ ሜዳ ተራኺብኩም? ኣብዚኣ ከምዚኣ ገይረ እንተገለጽኳ ትሓይሽ መስለኒ። ኦኬ፣ go ahead። ኣነን የማንን ኣብ ሓደ ግዜ ኣብ ሓደ ኣከባቢ ኣብ ኣባሻውል ተወሊድና። ኣብ ሓደ ግዜ ኣብቲ እንዳ ዕንጨይቲ፣ እንዳ ትርኪሊ፣ እንዳ ከባብ፣ እንዳ ጸባብ ንብሎ ዝነበርና እንዳ ሰዋታት፣ ኣነ ከም መራሕ መደብ ማለት ናይ እንዳ ሰዋታት፣ ንሱ ኸዓ ከም ደራፋይ በዓል ኩላ ክድረፍ ከሎ፣ ወልፊ ናይ ስዋ፣ ወልፊ ናይ መስተ ኢልና ዘይኮነሲ፣ ምስ ዝበዝሐ መንእሰያት ክንራኸበሉ ንኽእል ቦታ ኣበይ እዩ እናበልና፣ ነጻ ኮይንና ብስምዒት ንዘራረበሉ ንመርጾ ስለ ዝነበርና፣ I think ብሓደ ሓደ ስነ ጥበባዊ ስምዒት ጀሚሩና። ኣብታ ከዋኽብቲ ሃገር እትብል ንመጀመርያ ናብ ኩሉ ማሕበራት ዘሰጋገረት ብሓደ ከቖማ ከለኹ ብሓደ ኔርና። ኣብቲ መጽሔት ኤርትራ ዝበልኩኻ ከቖማ ከለኹ ሓደ ካብቶም ዝነበሩ ከም በዓል መምህር ሰሎሞን የማነ ነይሩ። ኣብ ሓደ ዑደት ናይ ኢትዮጵያ ብሓደ ኔርና። ልዕሊ ኩሉ ኣብ ካልእ ግዜ ነቕርቦ ወደባት ዓደይ ኣብ ኒው ይር መዓልቲ ኣብ ማእከል ከተማ ኣዲስ ኣበባ ኣብ ሲቲ ሆል ክትድረፍ ከላ ሓደ ዓቢ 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 ታሪኽ ተሰሪሑ ብሓደ ኔርና። ብሓንቲ መዓልቲ ብሓንቲ ማኪና ካብ ኣስመራ ንሜዳ ወጺና። ብሓንቲ ወረቐት ሓንቲ እዚኣ መእተዊ ፍቓድ ማለት እዩ፣ ንስዑዲ ዓረብያ ኣቲና። ኣነን የማነን ነዊሕ ጉዕዞ ነይሩና ማለት እዩ። ሓደ ካብቶም ዘፍቅሮም መሳርሕተይን ዓረብተይን ከኣ ነይሩ። ንመዕጸዊ እምበኣር ክሩብቲ ደቂቓ ተሪፋትና፣ የማነ ሓደ ካብቶም ደራፋይ ጥራይ ዘይኮነስ ደራሳይ፣ ገጣማይ፣ ናይ ርሑቕ ኣርሒቑ ዝርኢ ዝነበረ ደርፍታቱ፣ ሕጂ እዛ ዓንተወይ ዝሰማዕናዮ፣ እታ ኣነ ዝፈልጣ ናይ ቀደም ኣስመራ ክብል ከሎ፣ እሳ ኣሜዚንግ፣ እቲ ግጥምታት ከመይ ገይሩ ከም ዘምጽኦ፣ ከመይ ገይሩ ከም ዘዋህዶ ብጣዕሚ ዘገርመካ ደራፋይ ጥራይ ዘይኮነስ ብጣዕሚ ተውህቦ ዘለዎ ሰብ እዩ። ይትባረኽ ነፍሱ ምሓሮ የማነ፣ ድሕሪ ናይ የማነ ሞት ምስ ሰማዕካ እንታይ ተሰሚዑካ? ዋው፣ እዚኣ ብዝኣ ክትምልስ ዘይትኽእል ሕቶ እያ። ብሓቂ፣ ብሓቂ ሞት መራር ምዃና ምቕባላ ስኢነ፣ ምእማና እውን ስኢነ። ንሓደ ዓርከይ ተሰንብድ መልእኽቲ፣ ማለት መልሲ ሂበዮ ምስ ደወለለይ፣ ከምዛ ዳርጋ ሕቶኻ እያ ነይራ እታ ሕቶ፣ ግን እታ መልሰይ እንታይ እያ? የማነ ብኣካል፣ ኣነ ብመንፈስ ዝሞትኩ ኮይኑ ተሰሚዑኒ። የማነ እንተዝህሉ ብዙሕ ጽቡቕ ነይሩ፣ ይዝክረካ ዶ እናበልና ከምዚ ንስኻ ተዕልሎ ዘለኻ ከነዕልል፣ ምስ ዋንኡ ኾንካ ክትዛረቦ ከለኻ እዩ ጽቡቕ። ሕጂ እውን ንዓይ ዘጽዕረኒ መልእኽቲ ናይ ስነ ጥበብ ከመሓላልፍ ዝደሊ ብዙሕ ነገር ስለ ዘሎ፣ ዋላ ቀሪጸ እንተገደፍኩዎሲ፣ ነቶም ተመራመርቲ ታሪኽ ምንጻፍ ይጸንሖም፣ ብሕጽር ዝበለ ይረኽብዎ ዝብል እምነት ስለ ዘለኒ እየ። የማነ እንተዝነብር ጽቡቕ ነይሩ። የማነ ክመውት ከሎ ግን ኣነ ህሉው ምዉት ምዃነይ ተሰሚዑኒ። ኩሉ ግዜ ስምዒት ስምዒት እዩ። ሕጂ ግን የማነ እንተሞተ ኣነ ስለ ዘለኹ ዓቕመይን ክእለተይን ዘፍቅደለይ ብዛዕባ የማነ ከመሓላልፍ፣ ካልእ ተተረፈ ነዚ ሕቶ እዚ ክምልሽ፣ የማነ ሞቱ ቀሊል ኣይነበረን፣ ንዓይ ጥራሕ ዘይኮነ፣ ብደረጃ ሃገርን ብደረጃ ህዝብን ንስነ ጥበብ ኤርትራ ብድፍረትን ብሓቂ ከምቲ ዝበልካዮ ዓቢ ደራስን ክእለትን ልብን ስምዒትን ህዝቢ ከንብብ ዝኽእል ወዲ ህዝቢ ተማሂሩ ክምህር ዝኽእል ዓቢ ነቢ ናይ ስነ ጥበብ ነይሩ። መንግስተ ሰማይ የዋርሶ። ወል፣ ክቡራን ሰማዕትና፣ እቲ ግዜ ስለ ዝኣኸለ ኣብዚ ከነቋርጾ ኢና። ኣብ መጻኢ ግዜ ተስፋ ገብር ብጽቡቕ ተቐሪብና ክንጸንሕ እሞ ብዙሕ ዝስማዕ ክኸውን፣ ተኸታተሉ ኢኹም። ኣብ መስከረም.net ወይ ኣብ ስኒትና.com ኣብ ዩቱብ ቀሪጾም ከቕርቦ ክእሉ እዮም። መስከረም ምናልባት ከም ትብልዎ ዘለኹም ጻዕቂ እንተ ደኣ ኮይኑ ኣብ ናህና ዌብሳይት ኣትዩ ከም ቀደሙ ዳውንሎድ ገይሩ ከቕርበልና ከም ዝኽእል ጥርጥር የብልናን። ምስ ኣቶ ይትባረኽ ዝርርብ ምንም እኳ ሕጂ ኣብዚ ሰዓት ኣኺሉ ክንውድእ ኢና ንበል እምበር፣ ይትባረኽ ገብረ ትንሳኤ፣ ወልደ ትንሳኤ ንገዛእ ርእሱ ታሪኽ እዩ። ታሪኽ ስለ ዝኾነ ኸኣ ብዙሕ ነገራት ክንዛረበሉ ንኽእል። ዓንተወይ ኣውኪሲ ነይሩ፣ ሰውራ ምሳና ከለዋ ክብል ከሎ ኣይኮነን። ብዙሕ ርኢና ኢና ኣብ ኤርትራ። ይትባረኽ ዝዝከረካ ድዩ? ለምለም ፊሊፕ፣ እንዳ ፊሊፕ ዝሰርሕ ነበረት፣ ፈዳይን ክቐትልዋ ከለዉ። ኣስቴር ሽማ ኣብ ታሕቲ ማሕበራት፣ ሲኔማ ኣስመራ እንዳ ፊዮሪ ዝሰርሕ ነበረት። እዚታት ዝክሮ ዶ? እዚታት ኩሉ ክንሪኦ ከለና እቲ ዝግበር ዝነበረ ፈዳይን ኣትዮም ኣብ ውሽጢ ኤርትራ ዝገብርዎ ዝነበሩ እሞ፣ እቶም ቆልዑት ዝነበርና ኣብቲ ግዜ ብዘይ ፍርሒ ኣብኡ ተው ዝበሉና ክንኣቱ፣ ዓንተይ ከም ዝቐለጽኩዎ ናይ ሃገር ስምዒት ክኸውን ይኽእል እዩ፣ ግን ንኣሽቱ ኢና ነርና። ዝኾነ ኮይኑ ግን ይትባረኽ ብዙሕ ኣበርክቶ ዝገበሮ ስለ ዘሎ፣ ካብ ኤርትራ ጀሚሩ ሜዳ፣ ካብ ሜዳ ንሱዳን፣ ካብ ሱዳን ንስዑዲ፣ ካብ ስዑዲ ከኣ ሕጂ ኣብ ካናዳ፣ እቲ ታሪኽ ዘርዚርካ ዝውዳእ ኣይኮነን። ከም ዝበልክዎ ንገዛእ ርእሱ ይትባረኽ ገብረትንሳኤ ታሪኽ እዩ። ክንፈልጥ እንተ ደኣ ኮይንና ሕሉፍ ታሪኽና ብዛዕባ ደረፍትን ባህልን ናይ ኤርትራ ደጊምና ከነምጽኦ፣ ከምኡ እውን ነቶም ሓደ ሓደ ዝፈልጦም ደረፍቲ፣ ፍቓደኛ እንተኾይኑ ሒዙልና ክቐርብ ተስፋ ንገብር። ናይ ሎሚ ምሸት መደብና ኣብዚ ክንዓጹ ከለና ናይ ሓልተ ደቂቕ ንኣቶ ይትባረኽ ናይ መዕጸዊ መልእኽቲ ከተሓላልፎ ትደሊ ነገር ተልዩ። ኦኬ፣ ናዚ ሓወይ፣ ኣቐዲመ ንዓኻ ዕድመን ጥዕናን ክብርን ምስጋናን ኣቕርበልካ፣ ከምኡውን ድልድል ኮይኖም መርበብ ኢንተርነት ኣለም ጎይትኦም ክብርን ምስጋናን ዕድመን ጥዕናን ንምነየሉ፣ ከምኡውን መርበብ ስኒት ስኒትና። ጥዕናን ይምነየሉ። ብኣውርኡ ኸዓ ነቲ ናይ ሬድዮ ኣሰርና ፕሮግራም ኣብ ቀዳማይ ፔጅ ናቱ ሸቒሉ ትማሊ ታክሲ መሰጅ ገይሩለይ ኣትየ ምስ ረኣኽዎ፣ ብሓቂ ከማኹም እንዳኣመሰሉ ተሓባበርቲ ተሓጋገዝቲ ነዚ ዓቕምና ዘፍቅዶ ንእሽለይ ፍልጠት ናብዚ ሓድሽ ትውልዲ እሞ ከነመሓላልፎ ነቲ ንዕኡ ፍስሃን ጸጋን ሽሻይን ራህዋን ዕድመን ጥዕናን ረኺቡ ቀጻሊ ወለዶ ንክኸውን ካብ ታሪኹ ዝምሃር ሰብ እዩ። ጽቡቕ ስለ ዝኾነ ነዚ ዕድል እዚ ንክንገብር ስለ ዝተሓባበርኩምናን ስለ ዘቕረብኩምንን ክብ ዝበለ ምስጋና እናቐረብኩ ንብምልኦም ተኸታተልቲ መደብ ብፍላይ ሎሚ ኣብዚ ዝወዓልኩም፣ እንታይ እሞ ክብል፣ ማኪና ብዘይ በንዚና ኣይትኸይድን። ንዓይ በንዚና ኮንኩም ናብቲ ዝደልዮ ዘለኹ እዚ ታሪኽ ንኽብጽሖ ንስኻትኩም ኢኹም ዋናታት እሞ ዓብዪ ክብርን ምስጋናን ንዓኻትኩም ይኹን። ብሓፈሽኡ ነቲ ብመንፈስ ምሳና ዘሎ ጽባሕ ብምቕዳሕ ዝሰምዖ ህዝቢ ኤርትራ ኣፍቃሪ ሙዚቃ፣ ራህዋን ሓጎስን ፍቕርን ሰላምን ዕቤትን ብልጽግና ይምነየሉ። የቐንየለይ፣ ክብረት ይሃበለይ። ይትባረኽ ገብረትንሳኤ። ሰላምታ እዩ። ቴንክ ዩ ኣቶ ይትባረኽ። ጽቡቕ ምሸት። ቴንክ ዩ ኢና ዝሓወይ። ወገነይ ወገንካ ብሃይማኖት ቀቢላ ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ። Series on our airwaves. Recorded at panels, discussions, presentations, and lectures around the HRM, Hear Here will showcase community events that range from pure entertainment to political rally cries and everything in between. The goal of this series is to bring the diverse array of opinions and ideas that live within our city to a wider audience, as well as being a way for folks that weren't able to attend to hear what they missed. Hear Here hopes to connect CKDU to new community partners and supporters by providing audio recording and production free of charge to groups who would like to participate. Completed lectures will be shared with organizers and can be used by groups for their own promotional and educational goals. Is there an event you would like to have recorded? Want to learn more or get involved? Contact production@ckdu.ca or call us at 494-6479. For lecture details and when they will air, visit ckdu.ca. Our coastlines have long been our most vital habitat, and today as ever, they face great challenges and opportunities. Tune in to CKDU Fridays at 1 p.m. for The Coastal Citizen, a CKDU radio series focusing on issues particular to life where land and sea meet. The Coastal Citizen, Fridays at 1 p.m., right after Democracy Now! Produced with support from the Community Radio Fund of Canada. ክቡራት ሰማዕትና፣ thank you for listening 88.1 CKDU, Voice of Eritrea. Our show ends here. Smooth groove of R&B and hip hop is coming. And make it a habit to listen at 88.1 CKDU FM. We apologize again for the problem we have faced over the capacity callers, and the server cannot handle it in Europe. And I feel really bad, and The only thing we could do now is that Meskerem.net automatically, if you could go in our archive and download it and post it in order to outreach our brothers and sisters in Europe. On the other hand, also, Sinitna.com from London. If you could do the same thing, probably soonly we could see the result of today's interview. Well, we're gonna bring again Mr. Yitbarek Gebretensae. However, also we are looking to bring a medical doctor which is sitting with Mr. Ferdinando, which has, Johannes Ferdinando has 20 years experience of social working, to discuss about Ebola versus HIV. Ebola, since we became aware to us, was already 15 years ago. However, nobody was promoting it the way they are promoting it now. Nobody was talking about it the way they are talking now about it. Why? Because it hits home. Thousands, they were dying in Africa. No one has talked about it except they knew that the word, this disease, Ebola, existed. But when it hits home, couple Americans and couple Canadians get sick. Now it became the big issue of the world. So we're trying to bring this, and why also the Canadian government, with the vaccines that he's sitting behind with it, why he didn't distribute it to affected people in West Africa. So we're looking for a doctor. Tentatively, we might find. If not, also, we might bring Meron Stefanos with regards of the immigrants, Eritrean immigrants to Europe, their situation in Israel, and so on. We have a lot of things that we are looking, but the priority we are given is for this Ebola versus HIV. And Mr. Yitbarek is gonna come every time. And thank you for everybody. This will be our last show. And then shut it down. If you want to dance, if you have it, you're gonna shake it because R&B, R Smooth have it. Ready to shake it. Have a good night.